ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘረ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ንሎሚ ጉሰያ ምስ ጽባሕ ተላዘብ፣ ሎሚ መጋገይትያ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ንሎሚ ጉሰያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ሎሚ ስምዒት እያ፣ ጽባሕ እያ ትዛረብ። እዚ 88.1 CKDU Voice of Eritrea እዩ። You are listening 88.1 CKDU Voice of Eritrea from Halifax. Your host is Naz, and our guest will be veteran Kamal Ibrahim. ክኸውን እዩ ናይ ብርሃን መዓልቲ። ህርፋን ኣይስዓርካ ናይ ግዜኡ ጉንዖ፣ እንታይ ይኸውን መኣዲ ጽባሕ። እዛ ሙዚቃ እዚኣ ናይ ሃብቶም ደበሳይ ኣብ ዓዲ ኣሜሪካ ዝርከብ ደራፋይ እያ። ሃብቶም ደበሳይ እቲ ምሳና ብክኪ ጻዕሪ ተሓባቢሩ ነዛ ናይ ድምፂ ኤርትራ ቮይስ ናይ መእተዊ ንገብራ ዘለና ዝገበረና ሰብ ስለ ዝኾነ ንኽልቲኦም ብሓባር ምስጋና ነቕርብ። ኣነ እዛ ሙዚቃ እዚኣ እዛ ተዛረብ ጽባሕ ትዛረብ ትብል ፈትዋ፣ ምኽንያቱ ኣብ ክንዲ ጽባሕ እኳ ሎሚ ተዛረብ እንተዝብል መሓሸ ነይሩ። ህዝቢ ኤርትራ ክዛረብ ይኽእል የለን፣ ንጻወር ጥራይ እዩ ዘሎ። ስለዚ ህዝቢ ኤርትራ ክዛረብ ክጅምር ኣለዎ ደኣ እምበር፣ እንተ ደኣ ኣብ ምጽዋር ጥራይ ተኻይዱ፣ ተጻዊርካ ዝኽየድ ነገራት ስለ ዘየሎ፣ ዝፍትሕ ስለ ዘየሎ፣ ድምፅኻ ኣብሊዕካ ዓው ኢልካ ሽግርካ ምግላጽ ናትካ መሰል ስለ ዝኾነ ናይ ግድን እዩ ክዛረብ ኣለዎ። ናይ ሎም ጋሻና ከምዚ ኣቐዲመ ዝፈለጥኩ ንሓምሻይ ግዜ ነቕርቦ ዘለና ሓርበኛ ከማል ኢብራሂም እዩ። ሓው ከማል ኣብ ዝሓለፈ ኣርባዕተ ሰሙናት ብኸመይ ምስ ተሓኤ ከም ዝተሓወሰ፣ ከምኡውን ጉዕዞ ንደቡብ ደንከል ጽንኩርን ከቢድን ከም ዝነበረ፣ ኣብ ደንካልያ ዘጋጠሞም ዝነበረ መሰናኽላት፣ ሓደ ሓደ ብጾት ስልጣኖም ኣሚኖም ዝገብርዎ ዝነበሩ ደይሕጋዊ ፍትሕታት፣ ምስዚ ኩሉ ግን ጸላኢ ክመጽእ ከሎ ሓቢሮም ይገጥሞ ከም ዝነበሩ ገሊጹልና እዩ። ደጋጊመ ከም ዝገልጾ ዝነበርኩ ገድሊ ሃው ዝበለ ገደል እዩ። ንኽትኣትዎ ይቐልል ዝመስል እምበር፣ ምስ ኣተኻዮ ዘይተጸበኻዮ ብዙሕ ማሕለኻታትን ማእሰርትን ስቅያትን ቅትለትን እዩ ዘጋጥመካ። እዚ ኣብ ሓርነት ዝተወሰነ ዘይኮነስ፣ ብኹለን ገድልታት ሓደ ዓይነት መስርሕ ዘለወን እየን ዝመስላ። ሎሚ ኣብ ሓርነት ዝተገብረ ጽባሕ ኣብ ህዝባዊ ግንባር ትረአ። ህዝባዊ ግንባር መንካዕ እንዳበለት ህዝቢ ክትቀትል ከላ፣ ተሓኤ ኸዓ ፋሉላውያን እናበለት ተመሳሳሊ ስጉምቲ ትወስድ ነይራ። ህዝባዊ ግንባር፣ ምስጢራዊት ገድሊ ኣብ ውሽጦም ክትህሉ ከለዋ፣ ኣብኡ እውን ኣብ ተጋድሎ ሓርነት ኤርትራ እውን ተመሳሳሊ ዝኾነ ሽግር ይወስዱ ነይሮም። ክልቲኦም እቲ ሓደ ነቲ ሓደ ኣይሕሾ ኣይሓምቆ እዮም ነይሮም። እወ፣ ሓው ከማል ዝሓለፈ ሰሙን ብዙሕ ኣሉታዊ ኩነታት ናይ ተሓኤ ገሊጹልና ነይሩ። ሎሚ ኸዓ ምሽቲ ኩሉ ኣሉታዊ ተግባራት ኣብ ደቡብ ደንከል ዝተመዝገበ ዓወታት ናይ ቦጦሎኒ 576 ዓወት፣ ከምኡውን ብሓፈሽኡ ተጋድሎ ሓርነት ኤርትራ ኣብ ደንካልያ ዘፈረቶ ሸቶታት ናይ ዓወት፣ ኣብ ቀይሕ ባሕሪ ሓንቲ ናይ ኢትዮጵያ መርከብ ምቅጻል፣ ከምኡውን ምስታ ኢትዮጵያ እንኮ ሓንቲ ዝነበረታ ናይ ውግእ መርከብ፣ HMS ትፍለጥ ኩናት ምኽፋት፣ ንቆቦ ኢትዮጵያ ሰጊሮም ኩናት ምኽፋት፣ ብምሕደራ ዓብደልቃድር ረመዳን ወታደራዊ ዓወት ጥራይ ዘይኮነስ፣ ኣብ ልዕሊ ህዝቢ ደንካልያ ዝፈጠሮ ጽልዋ ናይ ሕውነት፣ ቤት ትምህርቲ ምኽፋትን ሕክምና፣ ክንክን ጥዕና፣ ቤት ሕክምና ናይ ጥኑሳት ኣሕዋት ደቂ ኣንስትዮ፣ ህዝቢ ደቡብ ደንካልያ ንመጀመርያ ግዜ ሕርሻ ከም ዘካየድ ብምግባር፣ ኮታ እቲ ዘመዝገብዎ ዓወታት እዚ ኢልካ ዝቑጸር ኣይኮነን። ከምኡውን መገሻ ሓርበኛ ዓብደልቃድር ረመዳን ንጅቡቲ የመንን ዘጋጠሞ መሳክልታት ከዘንተወልና እዩ። እቲ ህሉው ኩነታት ናይ ሃገርና ካብ ዓይኒ ኩሉ ዝተኸወለ ኣይኮነን። ሃገር ንታሕቲ እያ ደኣ እምበር ንላዕሊ ተንቀልቅል የላን፣ ንላዕሊ ትኸይድ የላን። ካብቶም እሙናት ናይ ስርዓት ዝነበሩ እውን እንተኾነ፣ ሕጂ በብሓደ ኢዶም እንዳሃቡ ኣብ ወጻኢ ኣብ ስደት ይነብሩ ኣለዉ። ኤርትራዊ ኣብ ውሽጢ ሃገር ዘሎ ብኸመይ ክለዓል ከም ዘለዎ ናይ ኩላህና ሓላፍነት ኮይኑ ይርከብ። ኣብ ውሽጢ ኤርትራ ዘሎ ኤርትራዊ እንተ ደኣ ክለዓል፣ ክዛረብ፣ ከስተንፍስ ዘይክኢሉ፣ ናይ ወጻኢ ዝግበር ቃልሲ ዳርጋ እንዳደኸመ ክኸይድ እዩ። ህዝቢ ኤርትራ ልክዕ ከምቶም ካልኦት ኣብ ዓለም ዝርከቡ ህዝበረተሰብ ዝተፈጥረ እዩ። ብወርቅን ወይ ብጸባን ዝተፈጥረ ሰብ ኣይኮነን። ኣካል ናይ ሰብ እዩ። ክመውት እዩ፣ ክቆስል እዩ፣ ክጉዳእ እዩ። ንመሰሉ ግን ጠጠው ክብል ኣለዎ። ኣብ ሰዓት እዚ ንሪኦ ዘለና ከምቲ ቀዳመ ናይ 60ታት ናይ 70ታት ዘይኮነ፣ ብኸመይ ገይሮም ንመንእሰያቶም ካብ ዓዲ ከም ዝወፁ ከም ዝሃድሙ ደኣ እምበር፣ ብኸመይ ገይሮም ጠጠው ኢሎም ዘላቒ ዝኾነ ፍትሒ ኣብ ኤርትራ ከምፁ ኢሎም ዝሓስቡ ኣቦታትን ኣዴታትን የለውን። ገለገለ ኣቦታት ደቆም ተንጠልጢሎም ክእሰሩ ከለዉ ወይ ክቕተሉ ከለዉ፣ ደቆም ብወታደራት ክግሰሳ ከለዋ፣ ንሶም ንነብሶም ክእሰሩ ወይ በዓልቲ ቤቶም ክትእሰር ከላ ስቕ ኢሎም ዝርእዩ ሰባት፣ I don't know ክሳዕ ንምንታይ እዚኦም ምንቲ ሃገር ጠጠው ክብሉ እዮም ኢልካ ምጽባይ ኣሸጋሪ ኮይኑ ይረኣይ። እዚ ዓይነት ተጻዋርነት እዚ ካበይ ከም ዝመጽእ ኣይንፈልጥን። ትጻወሮ ኢና፣ ክንጻወሮ ኢና እንዳበልካ ነቲ ኣብ ወጻኢ ዝግበር ቃልሲ ዘሎ ዕንቅፋት ዝኾነ ዘሎ እቶም ኣብ ውሽጢ ሃገር ዘለዉ እዮም። ኣብ ውሽጢ ሃገር እንተ ተላዒሉ፣ እዚ ሕጂ ኣብ ግዳም ዝቃለስ ዘሎ ዓው ኢሉ ፈቐዶ መንግስታት ክዛረብ ምኸኣለ ነይሩ። ኣብ ሰዓት እዚ ግን እቲ ህዝቢ ሰጥ መጥ ኢሉ ዝግዛእ ስለ ዘሎ፣ እቶም ኣብ ወጻኢ ሃገራት ክሕግዙ ዝኽእሉ እውን ኣፎም ተታሒዞም ጠጠው ኢሎም። ምኽንያቱ እቲ ህዝቢ ሰጥ ኢሉ ከሎ ንሕና እንታይ ገደሰና ንምእታው ብዝብል። ኣብዚ ቀረባ መዓልቲ፣ ሕጂ ኣብ ሰለስተ ኣርባዕተ መዓልቲ ኣብ ጀርመን ናይ ኢትዮጵያ ሓላፊ ክመጽእ እዩ። ካልኦት ብዙሓት ዕዱማት ኣለዉ። ኢሳያስ ኣፈወርቂ ዝመጽእ ኣይመስለንን። ዝኾነ ኮይኑ ግን፣ ኣብይ ናይ ኢትዮጵያታት ስደተኛታት ኣብ ጀርመን ኣኼባ ክገብር እዩ። ከምኡውን እዚ ጉዳይ ናይ ሰላም ምስ ኤርትራ ክለዓል ክኸውን እዩ ዝብል እምነት ኣለኒ። ብዛዕባ ጉዳይ ሰላም ናይ ኤርትራ፣ ሕጂ ክፍሎም ሓወይ ኣብ ዝሰደደለይ ቴክስት ዝረኣኽዎ፣ ተላዒሉ ነይሩ። ጀርመናውያን ነዚ ጉዳይ እዚ ብጥብቂ ርእዮሞ፣ ዋላ እኳ እቲ ሰላም ንድግፎ ንኹን ደኣ እምበር፣ እቲ ናይቲ ሰላም ኣካይዳ ኣስጋኢ ስለ ዝኾነ ንግዜኡ ክንዕዘቦ ኣለና ዝብል ዘረባ ምስ ዘረቡ፣ መንግስቲ ኤርትራ ሪታሊየት ገይሩ፣ መንግስቲ ጀርመን ኣብቲ ናይ ኤርትራ ጉዳይ ኢዳ ከተእቱ የብላን፣ ኢዳ ከተውፅእ ኣለዋ ብዝብል መልሲ ሂቡ ኣሎ። ኣብቲ ኣኼባ ከመይ ከም ዝኸይድ ከዓ ክንሪኦ ኢና። ከምኡ እውን ፀሃየ ተወልደ፣ ተወልደ ፀሃየ ናይ ቮይስ ኦፍ ኣሜሪካ ኣብ ኤርትራ ከይዱ ሪፖርት ክገብር ኣሎ። ገለገለ ሰባት ቴሌፎን ክሰደልካ እሞ ካብ ኤርትራ ከተዛርቦ ትኽእል ዶ ኢሎምኒ። ሕራይ ኢለ ኣለኹ፣ ግን ዝመፀኒ ቴሌፎን የለን። ምእንቲ እዚ ሕጂ ምስ ሓዊ ከማል ኢብራሂም ዝርርብ ክንጅምር። ሓው ከማል፣ ትሰምዓኒ ኣለኻ ተስፋ ገብር? እወ፣ ጽቡቕ ሰምዓካ ኣለኹ። ግርም። ሓው ከማል፣ ዝሓለፈ ሰሙን ብዙሕ ኣሉታዊ ኩነታት ናይ ተጋድሎ ሓርነት ኣዘንቲኻልና ነርካ። እስከ ቁሩብ ብዛዕባ እቲ ኣውንታዊ ሸቶታት ንዕልል። ቁሩብ ዶ ብዛዕባ ቦጦሎኒ 576 ምጀመርካ? ሕራይ፣ የቐንየለይ ናዚ። ከምኡ እውን ነቶም ምሳኻ ናይ ቴክኒካል ሳፖርት ዝገብሩ ዮሃንስ ጸጋይን ሃይለኣብ ጸጋይን፣ ከምኡ ንኩሎም ሰማዕቲ ብልቢ ከመስግን ይፈቱ። ቅድሚ ናብቲ ሓቲትካኒ ዘለኻ ሕቶ ምእታው፣ ሓንቲ ነገር ክእረመላ ዝደለኹ ኣላ። ተፍቂድካለይ? Go ahead. ሕራይ፣ ኣብቲ ዝሓለፈ ሰሙን ብዛዕባ ተኸስተ በርሀ ክገልጽ ከለኹ፣ ተጋደልቲ በትሪ ገይሮም ከመንጭዋ ቀቲሎሞ ትብል ቃል ኣምሊቖ ነይረ። ስለዚ እዛ ቃል እዚኣ ከማን ቅንዕቲ ኮይና ኣይተሰምዐትንን። ክትበሃል እውን ዘይግባእ እዩ። ምኽንያቱ ንሓደ ፍጡር ወዲ ሰብ ምስ ኣንጭዋ ማለት ምምዕርራይ ቁኑዕ ኣይኮነን ክብል እየ ደልየ። ስለዚ እቶም ኩሎም ሰማዕቲ ነዛ ቃል እዚኣ ዝሰምዕዋ ካብ ከብሒ ኣእምሮ ሰማዕቲ ክትሰሓበለይ ብትሕትና ይቕሬታ ይሓትት። ኦኬ። እያ ካልኣይቲ ድማ ኣብ ታሕዳይ ኢለያ ዝነበርኩ ኣብ ኮረኮር እያ። ግርም። ሕጂ ናብቲ ትብሎ ዘለኻ ምእንቲ ክንሓልፍ፣ እያ ቦጦሎኒ ብመሰረቱ 1961 ኮይና፣ እተን ክልተ ሓይልታት ከኣ 151፣ እታ ኣብ ኢሪብለ ዝነበረት ብናፍዕ ጅኑብ ትምራሕ ከኣ 576 እየን። ከምቲ ኣቐዲምና ንገልጾ ዝነበርና ብዛዕባ ናይ ደንከል፣ ከምቲ ሕጂ እውን ዝጠቐስካዮ፣ እቲ ብጻይ ዓብደልቃድር ሮመዳን ብዙሕ ግዜ ኣብ ሜዳ ዝስራሕ ዝነበረ ይሰርሕ፣ ድሓር ኣብቲ ከባቢታት ናይ ኤርትራ ዘሎ ከኣ እንዳኸደት ዘድልዮ መደባት ኣብኡታት እውን ይሰርሕ ነይሩ እዩ፣ ከምቲ ብጻይ ኣብርሃ ኣሚነ ዝገልጾ ዝነበረ። ስለዚ እተን ክልተ ስርሒታት ዝጠቐስካየን፣ እታ ቀዳመይቲ መጥቃዕቲ ኣብ ርእሲ መርከብ ኲናት ናይ ኢትዮጵያ፣ ብመሰረቱ እቲ ናይ ኢትዮጵያ ሓይሊ ባሕሪ ኩሉ ግዜ ብለይቲ ካብ መንጎ ባሕሪ ዓሳልን በይሉልን ዘሎ ቦታታት ብለይቲ ናእሽቱ ናይ ውግእ መራኽብ ይዝንብያ እየን፣ ይረኣያ እየን። ምኽንያቱ ብኸመይ ኢና ንርእየን? ሓንቲ ንእሽተይ መብራህቲ፣ ዓቢ መብራህቲ የብርሃን፣ ግን ሓንቲ ንእሽተይ መብራህቲ ኣብሪሀን ኣብቲ ቀላይ ጠጠው ብላ እየን። እዚ ኸዓ ነተን ዘየገድስ ናይ ውድብ ድየን ወላ ናይ ገባር ዝኣትዋን ዝወጻን መራኽብ ብለይቲ ንዓን ንምጽባይ እዩ። ስለዚ ንሕና ኣቐዲምና ብዛዕባ እዚ ጉዳይ እዚ በይሉል ኮለና፣ ኣነ ማለት ናተይ ጋንታ ወይ ተን ካልኦት ኣብኡ ዝነበርና፣ እዛ ኩሉ ግዜ ኣብዚ ከባቢ ናይ ፊሕታ ዝበሃል ቦታ ትመጽእ መርከብሲ ሓደ ጉዳይ ክንፍጽም ክንክእል ኣለና። ምኽንያቱ እቲ ናትና ዕጥቂ ወይ ስንቂ ድማ ብለይቲ ተራጊፉ ካብ ባሕሪ ዓሳሊ ገይሩ ብጫፍ ባሕሪ ኣብ ድሕታ መጺኡ እዩ ንበይሉል ዝጥወ። ስለዚ ሓደገኛ እዩ። ወይ ወሪዶም ወይ ሓደ ብማዕዶ ገለ መብራህቲ ስለ ዘለወን እተን መካይን ክህረማ ይኽእላ እየን እሞ ገለ ነገር እንተዝግበር ዝብል ብጽሑፍ እውን ንየሱፍ ሱሌማን ኣቕሪብናሉ ነርና። እንተኾነ እዛ መርከብ እዚኣ ከም ኣመላ ሓደ ለይቲ እውን ኣብኡ ትመጽእ ማለት እዩ። መሬት ምስ ወግሐ ድማ ኣብኡ ትተርፍ ማለት ከምቲ ልምዳ ቀትሪ ስለ ዝኾነ ኣይከደትን፣ ኣብኡ ተሪፋ። ኣብኡ ምስ ተረፈት መርከብ ከም ዘላ ተሓቢሩ። ስለዚ ሓደ ነገር ይገበር እምበኣር ሕጂ ተባሂሉ ክልተ ጋንታታት ሓደ ኮሮኖፍ ዘለወን ካብ በይሉል ተበጊሰን ንድሕቲ ከዳ። ኣብ ድሕቲ ምስ ኣተዋ ዳርጋ ምጽልማት እዩ ነይሩ፣ እቲ ግዜ ጸልሚቱ፣ ግን ንዐን ኣመቻኢ ስለ ዝነበረ ነታ መርከብ ዳርጋ ኣብቲ ጫፍ ባሕሪ ዘሎ መሕብኢ ተሓቢአን ይጸናተዋኣ ማለት እዩ። ገለ ምንቅስቓስ ወይ ካልእ መርከብ እውን እንተመጸት፣ ምኽንያቱ ምሉእ መዓልቲ ኣብኡ ስለ ዝወዓለት። ስለዚ ኣማሲኡ ግን ሓንቲ ንእሽተይ ጃልባ ገይሮም ይኣትዋ ማለት እዩ። ምስ ኣተዉ እቶም ባሕረኛታት እውን ኣብኡ ይጸንሖም። ግን እታ መርከብ ምስ ሙሉእ ዕጥቅታታ ይኹን፣ እቲ ዓበይቲ ማሽንጋናታ ይኹን፣ እቲ ቦምብ ትትኩሰሉ ይኹን፣ ክዳውንቶም ይኹን፣ ዓራውቶም ይኹን፣ ኩሉ እቲ ዝነበረ መሳርሒ ግን ብምሉኡ ኣብኡ ነይሩ። እዛ ንእሽተይ መርከብ ናይ ኢትዮጵያ ንብላ ዘለና፣ እዘን PC ዝበሃላ ካብ 20 ስጋዕ 30 ሰብ ዝጽዕና ድየን? እወ፣ PC 12 እያ እዚኣ። ቁጽራ ከማን 12 እዩ ዝብል ነይሩ። PC 12 እያ። ኦኬ። ክሳብ 30፣ 40፣ 50 እውን ትጽዕን እያ። ስለዚ ከምኡ ምስ ኮነ ብቐጥታ እቲ ክፍሊ ጋራጅ መካይን ዓበይቲ ተጸዊዑ፣ ኖ፣ ቅድሚኡ እቲ ሃይለ ተላ ኢሉ ዝጠቐሶ ኣብርሃ ኣሚነ ኣብ ከባቢ ሞርኮፍ ስለ ዝነበረ ብህጹጽ ኣብኡ ክመጽእ ተገይሩ። ስለዚ ገለ እንተ ደኣ ከጥቅዑ ጀሚሮም፣ ንሱ ናይ ኢትዮጵያ ሓይሊ ባሕሪ ዝነበረ ቀደም እዩ፣ ናይ ከቢድ ብረት ተታኳሲ። ስለዚ ገለ ካልኦት መርከባት፣ ሓንቲ ካብተን ዓበይቲ መራኽብ ክትቀላቐል ኣብኡ ጀሚራ በቲ ቀትሪ። ንሱ እውን በቲ ዝነበረ መሳርያ ናይታ መርከብ ኣብኡ ዝነበረት ክታኾስ ጀሚሩ ማለት እዩ። ስለዚ እታ ዓባይ መርከብ HMS ትበሃል ክትቀርብ ኣይከኣለትን ናብታ መርከብ። ግን እቲ ኩሉ ክመልቕ ዝኽእል፣ ክጸዓን ዝኽእል ብመካይን ጽዒንካ ኩሉ ወጺኡ። ኦኬ። ብድሕሪኡ እቲ ብማዕዶ ትረአ ዝነበረት እታ HMS ገለ ነገር ክትገብር እያ ተባሂሉ፣ ሽዱሽተ ወይ ሸሞንተ ዝኾኑ ተጋደልቲ ብንእሽቶይ ጃልባ ሞተር ዘለዋ ገይሮም ኣብታ መርከብ ኣትዉ ማለት እዩ። እታ ጃልባ እውን ትምለስ፣ እታ ንእሽቶይ ዘብጽሐቶም። ስለዚ እሶም ኣብኡ ኮይኖም ይጽበዩ ማለት እዩ። ኣርበጀታት ኣለዎም። ስለዚ ክቐርቡ እዮም ንኽወስድዋ ወይ ሓደ ነገር ክገብሩ ስለ ዝተባህለ ኣብኡ ኣለዉ። ሕጂ ሮመዳን ጅምዕ እንተ ደኣ ኣትዩ ብዛዕባ እዚኣ ጽቡቕ ክሕብረና ክእል፣ ምኽንያቱ ንሱ ሓደ ካብቶም ኣብታ መርከብ ተሓቢኦም ዝወዓሉ እዮም። ግን ብዝኾነ እታ HMS ክንዲ ትቐርብ ሓንቲ ንእሽተይ ጃልባ ካብኣ ኣውሪዶም፣ ብውሑዳት ወተሃደራት ገይሮም ናብታ ብጾትና ሒዞማ ዘለዉ መርከብ ክቐርቡ ጀሚሮም ማለት እዩ። ስለዚ ኣዝዮም ምስ ቀረቡ ግን እቶም በዓል ሮመዳን ጅምዕ ብኣርፒጂ ገይሮም ነታ ንእሽተይ ውሑዳት ሓይሊ ባሕሪ ወታደራት ሒዛ ዝነበረት ይሃርምዋ። ስለዚ እዚኣ ትክ ንትክ ትኸውን፣ ግን ስፒድ እንዳገበረት ኣብቲ ባሕሪ ጥራይ ትዘውር ትኸብድ ማለት እዩ። ስለዚ ብኻልእ መሳርያ ገይሮም እውን ይፍትኑላ፣ ግን ብዝኾነ ክትዕወት ኣይከኣለትን። ናብታ ዓባይ HMS ትምለስ። ብድሕሪኡ ነታ መርከብ ምእንቲ ከይወስድዋ ወይ ኢትዮጵያዊን ንብረት ኣለና ኢሉ ኣብዚ ምእንቲ ከይሓስቡ ተባሂሉ ብፈንጂ ጌርካ ቁሩብ ሃሪሞም ኣብቲ ማይ ከም ትጠልቕ ማለት ትረአ ኣጸቢቓ፣ ግን ካብ ኣገልግሎት ወጻኢ ምእንቲ ክትከውን ተስፋ ቆርጺ ኢትዮጵያ ተባሂሉ ብኸምኡ ጌራ ተወሲዳ እያ። ተሃሪማ ነይራ እዛ መርከብ እዚኣ። ኦኬ፣ ኣብዚ ግዜ እዚ ኣብ 76 77 ኢና ንዛረብ ዘለና መስለኒ። እዚ ወርሒ 4 77 ኢና ንዛረብ ዘለና። ስጋብ ኣብዚ ሰዓት እዚ ግን ህዝባዊ ግንባር ኣብቲ ቦታታቲ ኣይነበረትን ማለት እዩ። ወይ ምስኣ ዘጋጠመኩም ኦብስታክልስ ወይ ናይ ሓባር ኲናት ኣይነበረን። ኣይነበሩን። ህዝባዊ ሓይልታት ሽዑ ወላ ኣብ ሰሜን ደንከል ወላ ኣብ ደቡብ ደንከል ኣይነበሩን። ኤግዛክትሊ፣ ከምቲ ስርዓት ኢትዮጵያ እውን እኮ ንደንከል ረሲዕዋ እዩ ነይሩ። ሃይለ ስላሴ ይኹን ደርጊ ይኹን ኣብ ደንከል ዝቕመጡ ኤርትራውያን ከም ህዝቢ ተቖጺሮም ኣይፈልጡን እዮም። ዳትስ ዋይ ኣብቲ መጻኢ ንስኻ ብዛዕባ እቲ ምዕብልና ናይ ጀብሃ ኣብ ልዕሊ ደቡብ ይኹን ሰሜን ደንካልያ ዝወሰደቶ ስጉምቲ ንክትገልጸልና ትግደድ ዘለኻ። እምበኣር እዚ ካብ ኮነ ናታ ናይታ መርከብ ዛንታ፣ በዓል ተላ ንቦታኦም ተመሊሶም፣ እቲ ዝግባእ ብረታት ዝነበረ ናታ ኣቑሑት ኩሉ ወሲድኩሞ። ሕጂ ኣብታ ካልኣይቲ ዓወት ናይ ቆቦ ዝበሃል ቦታ ሰጊርኩም ነርኩም። ስለምንታይ? ከምቲ ዝጠቐስካዮ ብዛዕባ ናይ ዓሰብ እንድሕር ኮይኑ ኣብቲ ሰሜንን ደቡብን ህዝባዊ ሓይልታት ጥራሕ ዘይኮኑ ዋላ ኢትዮጵያውን ከምቲ ኣቐዲመ ዝገለጽኩ ዓሰብ ቀንዲ ወደቦም ስለ ዝኾነ ወይ ዝጥቀምሉ ወደብ ስለ ዝኾነ ቀንዲ ሓለውኦም ኣብኡ እዩ። ካልኣይቲ ድማ እታ ናይ ዕዲ ዝነበረት 130 ክሳብ 150 ዝነበርዋ ዳሕራይ እውን ንሳ እቲ ከተማታት ክወስድ ከሎ ተሃሪማ ነጻ ዝወጸት እያ። ስለዚ ኩሎም ኣይነበሩን እንተበልካ እውን እወ፣ ክንመጾ እንዲና ንዕኡ። ሕጂ እቲ ኣይነበሩን መበሊ ክመጾ እየ ሓደ ብሓደ። ሕጂ እዛ ናይ ቆቦ ግለጸልና። ስርሒት ቆቦ መጀመርያ ነዚኣ ኣብቲ ናይ ወሎ ወይ ብናይ ትግራይ ናይ ሓለዋ ዶብ ጸጥታ ዝበሃላ ተንቀሳቐስቲ ጉጅለታት ኣለዋ ኩሉ ግዜ። ስለዚ እዚአን እታ ሓንቲ ብእብራሂም ዑስማን፣ ኖ፣ ብእብራሂም ዑመር ትምራሕ ብወገን ዶኽዖ ገይራ እዚ ናይ ትግራይ ገማግም ክሳብ ትግራይ ውሽጢ ትኣቱ ዝነበረት እያ። እታ ሓንቲ ኸኣ ዳሕራይ ኣጸቢቓ እውን ዝሓየለት ብስዉእ ኣብሱ ሃይለ ትምራሕ ክሳብ እዚ ወልድያ እዚ ኣላማጣ ገለ መሌታት ትንቀሳቐስ ዝነበረት እያ። ኮይኑ ግን ሓደ ግዜ ይጽናዕ ኣብ ቆቦ ሓደ ናይ መድሃኒት ዓብይ መኻዚኖ ከም ዘሎ፣ ኢትዮጵያ ኸኣ ነዚ ንትግራይን ነቲ ንኤርትራ ዘሎ ሰራዊታ ተከፋፍለሉ መድሃኒታት እዩ ተባሂሉ፣ ናይ ሕክምና መሳርሒ ኣለዎ፣ ማካይናት እውን ኣለዎ ተባሂሉ ተጸኒዑ። ስለዚ እዚ ቦታ እዚ ብውሑድ ሓለዋ ይሕሎ ስለ ዝነበረ፣ ብቐሊሉ ነቶም ኣብኡ ዘለዉ ሓለውቲ ኣጥቂዕካ እቲ ንብረት ክውሰድ ይከኣል እዩ ዝብል ገምጋምን መጽናዕትን ስለ ዝበጽሑ፣ ብጻይ ዓሊ እብራሂም እቲ ኣባል ገድላዊት ባይቶ ኮይኑ፣ ኣባል መሪሕነት ኣብ ደቡብ ደንከል ዝነበረ ደንከላዊ፣ ብናቱ መሪሕ ይኸዱ ማለት እዩ። ኣብዚኣ እቲ ስዉእ ኪሮስ ሓደ ግዜ ዝዘከርናዮ ተወጊኡ እውን ኣብ ደሴታት ሕነሽ ቀቢርናዮ ዝበለ ኣብርሃ ኣሚነ ንሱ እውን ነይሩ። ስለዚ ገለ መዓልትታት ወሲድሎም ኣብቲ ቦታ በጺሖም ምስ ረኣይዎ እቲ ኣቐዲሞም ምምራሕ መኪና ዝኽእል ናይ ሜካኒክ ክእለት ዘለዎ ቅድም ስሒቦም ካብተን ሓይልታት። ስለዚ እሶም ተበጊሶም ንቆቦ ከይዶም። ኣነ እውን ምስኦም ክብገስ ተወሲኑ ነይሩ፣ ግን ኣብ ሕክምና ስለ ዝነበርኩ ኣይከድኩን። ግን ከይዶም ጉዕዞኦም ቀጺሎም ቆቦ በጺሖም። ኣብ ቆቦ ምስ ረኣይዎ እቲ ሓለዋታት ስንኩፍ ስለ ዝነበረ ምስኦም ተኹሲ ከፊቶም ዝተሰውአ ተጋዳላይ ኣይነበረን። እቶም ኣብኡ ዝነበሩ ወተሃደራት ነታ ቦታ ገዲፎማ ይእለዩ ወይ የንሳሕቡ ማለት እዩ። ስለዚ እቶም ብጾትና ኣብ ትሕቲ ቁጽጽሮም ይገብርዋ። ከምቲ ዝተጸበይዎ ኣይኮነን። እተን መካይን ብዙሓት ነይረን፣ ግን ካብኣተን ብዙሓት ከዓ ተባላሸን ጠጠው ዝበላ እየን ነይረን። ግን ሓንቲ መርሴደስ ገምጣሊት ወይ ሪባርቲኒ፣ ከምኡ ሓንቲ ጂፕ፣ ሓንቲ ላንድ ሮቨር፣ ክልተ ትራክተር ምስ ሪሞርኪአን፣ ናይ መልሓሚ ዶ ናይ ኮምፕሬሰር ዶ ናይ መንፍሒ ጎማታት ዶ ብዙሕ መሳርሒታት ናይ ጋራጅ ዝነበሮ ነዚ ኩሉ ጸዓዒኖም ሒዞሞ ናብ ቦታኦም መጹ ማለት እዩ። ስለዚ እዚ ንሳቶም ሒዞሞ ዝመጹ ብዙሕ መሳርሒ ናይ ጋራጅ እውን ነቲ ክፍሊ መጓዓዝያ ጽቡቕ መበገሲታትን መሐየልን ኮይንዎ። ስለዚ ንቆቦ ብኸምዚ ኣገባብ እዚ ተዓዊቶም ብጾትና ናብ ቦታኦም ብዘይ መስዋእትን መውጋእትን ተመሊሶም ክብለካ ይኽእል። ግርም፣ ብጻይ ዓብደልቃድር ረመዳን፣ ኣብ ሓደ እዋን ንጅቡቲን ንየመንን ሃንደበታዊ መገሻ ኣጋጢምዎ ነይሩ። ቁሩብ ዶ ብዛዕባ እዚ መገሻ እዚ ኣፍልጦ ኣለካ? ብመሰረቱ ንብጻይ ስዉእ ዓብደልቃድር ረመዳን፣ ኣብቲ ናይ ሜዳ ዝነበረ ሽግራት ንኽፈትሕ ዝተደጋገመ ኣኼባታት ምስተን ሓይልታት የካይድ ነይሩ እዩ። ብጀካ እቲ ዓቢ ኣኼባ ናይ መርኮብቶ ናይ ኣርባዕተ ሓሙሽተ መዓልቲ ዝበልናዮ፣ ግን ነቲ ኩነታት ንምቕያርን ንምህዳእን፣ ንምስራሕን ተባሂሉ ነቲ መደበራት እንዳዞረ ኣኼባታት ምስ ሰራዊት ይገብር። ገለ ጉዳያት ምስ ዝህልዎ ድማ ንጅቡቲ ይኹን ንደቡብ ሰሜን የመን ክሳብ እዚ ኣጥራፍ ናይ ስዑድያ ይኸይድ። ብኡታት እውን ዘድሊ መደባት ይሰርዕ ነይሩ እዩ። ስለዚ፣ ሓደ ግዜ ግን ኣብ ከምዚ ስራሓት እንከሎ ኣብ ጅቡቲ ሓደ ናይ ቅትለት፣ ኣብ መንጎ ክልተ ተጋደልቲ ስለ ዝተፈጸመ ብህጹጽ ንጅቡቲ ይኸይድ ማለት እዩ። ስለዚ እቶም ክልተ ተጋደልቲ ኣብዚ ዝቃተሉ ዘለዉ ማለት እቲ ሓደ ፍሉጥ፣ ዓብዱ ስሌማን እዩ። ዓብዱ ስሌማን ፊዳኢን እዩ፣ ኣብ ኣስመራ ፊዳኢን እዩ። ዓሰብ እውን፣ ካብ ሜዳ ብዙሕ ግዜ ምስ ዕጥቁ ዝኣቱ፣ ህዝቢ ደንከል እውን ብምስጢር ዝፈልጥዎን ብዙሕ ዝደርፍሉን ማለት ናይ ብሓቂ ጅግና ተዋግኣይ እዩ። ዓብዱ ስሌማን ዋላ እቶም ምስኡ ዝነበሩ ፈልጥዎ እዮም። መምህር ኣብርሃ ኣሚነ ከዓ ጸቢቑ ፈልጦ እዩ። ግን ንዕረፍቲ ኢሉ ንጅቡቲ ምስ ከደ ሓደ ከዓ ፍስሃየ ተስፋ ሚካኤል ዝበሃል ኦዲተር ነይሩ፣ ፕሮፌሽናል ኦዲተር እዩ፣ ኣብ ደቡብ ነይሩ። ስለዚ እሱ እውን ንጅቡቲ ይኸይድ ማለት እዩ። ስለዚ ምስ ዓብዱ ስሌማን ምስ ተራኸቡ ኣብ ሓደ ናይ መዕለሊ ቦታ ነይሮም እዮም ዝብልዎም። ኣብኡ እንዳተዛነዩ ከለዉ ገለ ዘረባታት ይሰሓሓቡ ማለት እዩ። ንሓንሳእ ኣብዚኣ፣ ከማል ክመልሰካ፣ እዚ ኦዲተር ፓርቲኩላርሊ ነቲ ሓደ ክረክብ ድዩ መጺኡ፣ ንሱ ብወገኑ፣ ክዘዋር እዩ መጺኡ ነይሩ ንዕረፍቲ? ወል፣ እንታይ መሲልኳ፣ ሕጂ እቲ ኩነታት ካብቶም ኣብኡ ዝነበሩ ገለ እንዲኻ ትረኽቦ፣ ግን፣ እሱ ኣነ ክቆጻጸረካ እየ መጺአ እዩ ዝብሎ፣ እቲ ኦዲተር። ኦኬ። ስለዚ ዓብዱ ስሌማን ከኣ እንታይ እዩ ዝብል፣ ኣነ ብዕረፍቲ እየ መጺአ፣ ዋላ ዝተዋህበኒ ገንዘብ እንተ ደኣ ሃልዩኒ ዕረፍቲ ዝተዋህበኒ እዩ፣ ዝሃቡኒ ሰባት ኣለዉ፣ ኣባላት መሪሕነት። ንስኻ ግን ክትቆጻጸረኒ ኣይትኽእልን ኢኻ፣ እንታይ ክሳብ ኣብዚ መጺኻ ክትቆጻጸረኒ? ንሜዳ ክመጽእ፣ ሜዳ እንድሕር መጽየ፣ ኣብ ሜዳ ምቁጽጻር ትገብረለይ እንታይ ስልጣን ኣለካ? ክሳብ ኣብ ጅቡቲ መጺኻስ ንዓይ ንዕረፍቲ ዝወጻ ከም ትብለኒ ተባሂሎም ኣብኡ ሓደ ክልተ እቲ መስተ እውን ነይሩ እዩ። ከምቲ ሓደ ወዲ ዓጣ ዝበሃል ዝምስክሮም ሰኣቶም ተጋዳላይ ኣይኮነን፣ ኣባልና እውን ኣይኮነን፣ ግን ኣብታ ቦታ ዝነበረ እዩ። ስለዚ በዚ ብዙሕ ምስ ተሰሓሓቡ፣ ዓብዱ ስሌማን ሓንቲ ጋድም ናይ ማዕጾ ነይራ፣ ብኡ ገይሩ ንመን ኢኻ ትብሎ ምስ ሓረሞ፣ ንፍሳየ፣ ፍሳየ ድማ ኣብታ ሲሚንቶ ወዲቑ ይመውት ማለት እዩ፣ ወይ ይስዋእ። እዛ ኦዲትን ኣካየድ ኣብ ናትካ ርእይቶ ቅንዕቲ ኮይና ዶ ትስምዓካ? ኦዲትን ክገብር እንተ ደኣ ዝኽእል ኮይኑ፣ እቲ ገንዘብ ዝጠፍእ ዝወጽእን ዝኣቱን መዝገባታትን ኣብ ሜዳ እዩ ዘሎ፣ ኣብ ጅቡቲ ኣይኮነን። ካልኣይ ነገር፣ እቲ ቦታ ኤንቫይሮንመንታል ዝነበርዎ እንዳ መስተ ስለ ዝኾነ፣ ንኦዲትን ዝጥዕም ቦታ ኣይነበረን። ስለዚ እቲ ፍስሃየ ተጋግዩ ዝብል ኣረኣእያ ኣለና ኣነ። ከመይ ትርእዮ ንስኻ ናትካ ርእይቶ? ወል፣ ብርግጽ እንታይ መሲልካ፣ ሕጂ እዚ ተጋግዩ፣ እቲ ተጋግዩ፣ ክንብል እንድሕር ኮይና፣ ካብቲ ንሰምዖ ገለ ቁሩብ ኣዛሚድና እንዲና ንገልጽ። እዚ ፍስሃየ ተስፋ ሚካኤል እውን እቲ ኦዲተር ቁሩብ ህውኽ ዝበለ ሰብ እዩ፣ ወላ ኣብቲ ደቡብ ደንከል ምሳና ስለ ዝነበረ፣ ነቲ ሓደ ግዜ ሪኡናሲ እንታይ ይብል፣ "ንስኹምሲ እንታይ እዩ እዚ ክዳንኩም፣ እዚ ጫማኹምሲ ክንደይ ገንዘብ እንዳጠፍአ ከሎስ፣ እንታይ እዩ እዚ ክዳውንትኹም ከምዚ፣ ኣበይ ትጠፍኡ ዘሎ ኩሉ ገንዘብ?" ገለ ኢሉ ከምዚ። እስከ ሓንሳእ ከቋርጸካ እየ፣ ኣብ ላይን ትኣቱ ዘለኻ መን ኢኻ? ሃሎ? ሃሎ፣ መን ኢኻ? ኣነ ካብ ጀርመን እየ ዝድውል ዘለኹ። እዛ ናይ መበል 21 ኦክቶበር እያ ትብል፣ ብሓርበኛ ከማል ኢብራሂም ዝተገልጸ። መን ኢኻ ትበሃል? ገብረ ንጉስ ዝበሃል፣ ገብረ ንጉስ ሚካኤል እዩ ዝበሃል። ኦኬ፣ እስኻ መን ኢኻ? ወዲ መኮነን። ኣነ እብርሃም እየ ዝበሃል። ኦኬ፣ ስለዚ ኣብ ጀርመን እየ። ስለዚ እቲ ኣይፈልጦን እየ ስለ ዝበለ እቲ ስም ኣቦኡ ሲ፣ እወ። ገብረ ንጉስ ሚካኤል ዓደብዑር እዩ። ብራቮ፣ ብራቮ፣ ብራቮ። ምኽንያቱ ሚካኤል ኢንጂነር እዚ ክስተ ከዓኒ ኣብርሃም ሓድጉ፣ ወላ ወዲ ኣስመራ እንተኾነ ሕምብርቲ ዓዱ፣ ትረዳእኒ። እዚ ነጋ ኣማም ሰገነይቲ ዓዱ፣ እዚኣቶም እዮም። ከምዚ ክብሎ ዝጸንሐ ከዓኒ ብገበን ኣይኮነን ተቐቲሎም፣ ብዓመጽ እዮም ተቐቲሎም። ኣብኡ ዝነበረ ኦኬ። ከኣ ሕሰን ከሊፋ እዩ። ኦኬ፣ ቴንክ ዩ። ኣብ መንጎና ኣቲናካ። ንሕና እውን፣ ኣነ እውን ብገዛእ ርእሰይ ናይ ገብረ ብርሃን ዘርኤ፣ ክልተ ወዲ ዘርኤ ስለ ዝኾኑ፣ እንታይ እያ እዚኣ ኢላ ኣሸጊራትኒ ነይራ እንድያ። ኣይ ቴንክ ዩ፣ ክላሪፋይ ምግባርካ የቐንየልና። እወ፣ ብዝኾነ ክድውለልካ እየ። ከምኡ ሕጂ እየ ዝሰምዓ ዘለኹ፣ ደስ ኢልኒ። እዚ ናይ ደንከል ብዙሕ ተሓቢኡ ዘሎ እዩ። ጽቡቕ ስራሕ ኢኻ ትሰርሕ ዘለኻ። ብዙሕ ፈትሾ፣ ብዙሕ፣ ብዙሕ፣ ብዙሕ ግፍዒ ተሰሪሑ እዩ ኣብኡ። ኦኬ። በጃኻ ቀጽሎ እየ ክብለካ ደሊ። ድሕሪ ሕጂ ክትድውል ከለኻ መኮነን፣ ኣብ ዕረፍቲ ርእይቶን ሕቶን ናይ ህዝቢ ምስ በልና እንተዘይኮይኑ፣ ኣብ ከምዚ ሕጂ መንጎ ኣቲኻ ኣይንዕየልካን ኢና። ሕጂ ግን ካልእ ሰብ ዝጽበዮ ስለ ዝነበርኩ ብዛዕባ ናይ ከማል ሕራይ፣ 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 መሲልኒ ሕራይ፣ የቐንየልና። ካብ ጀርመን ስቕ ኢለ እየ ደዊለ። ራይት፣ ቴንክ ዩ። ሶሪ፣ ከማል፣ እቲ ኢሜይል ዝገበርኩልካ ሰብ መሲልኒ እየ ነይረ። ኦኬ። ተራኺብኩም ዶ? ኣይተራኸብናን፣ ግን ሰዲደሉ ኣለኹ። ኦኬ፣ ቀጽል እምበኣር። እወ፣ ስለዚ፣ እወ፣ እዚ ብጻይ፣ thank you for the information። ወላ ኣብርሃ ኣሚነ እውን ኣቐዲሙ ሂቡና ነይሩ ብዛዕባ እዚ። ኣነ እውን ንነጋን ነብራ ሓድጉን ዓድታቶም ፈልጦም እየ፣ ግን ምጥቃስ እየ ዘይደለኽዎ ነይረ። ብዝኾነ ጽቡቕ መብርሂ ሕራይ። ስለዚ ኣብ እቲ ናይ ጅቡቲ እንታይ መሲሉ እኳ፣ እዝን እትን ገለ ቁሩብ ክትብለሉ ኣጸጋሚ እዩ። ግን እቲ ኣብኡ ዝነበረ ወዲ፣ ንገለ ሰባት ብጾትና ዳሕራይ ካብ ሜዳ ምስ ኣተና ኣብ ሱዳን ገለ ዝረኸቦም፣ ኣነስ ነይረ ኣብቲ ጉዳይ እቲ፣ ግን ኣቲ ዓብዱ ስሌማን በታ መህረሚ ገይሩ ሃሪምዎ። እቲ ዝገደደ ግን ሲሚንቶ፣ መሬት ሲሚንቶ ስለ ዝነበረት ብርእሱ ብኡ ምስ ወደቐ እሳ ከፊኣቶ ኢሉ ገለ እውን ተዛሪቡ ነይሩ። ግን ብዝኾነ ዓብዱ ስሌማን ኣብዚ ናይ ቅትለት ጉዳያት ፈጺሙ ኣሎ ማለት እዩ። ስለዚ እቲ ብኡ ዝነበረ ምስሕሓባቶም ክትሪኦ ከለኻ ቅኑዕ ኣይኮነን። ወላ እቲ ክቆጻጸር ዝደሊ እቲ ቦታሲ ናይ ምቁጽጻርን ናይ ኣነ ኦዲተር እየ እሞ ክቆጻጸረካ ዝብልን፣ ኖ፣ እስኻ ኣይትቆጻጸረንን ኢኻ፣ ገንዘብ ዝሃበኒ ሰብ እዩ ዝቆጻጸረኒ ኢልካ ህልኽ ምእታው ንባዕሉ እቲ ቦታ ዝፈቅድ ኣይኮነን ነይሩ። ካልኣይ ነገር ይዛነዩን ይጻወቱን ይስሕቁን እዮም ነይሮም ኣብቲ መጀመርያ። ደሓር ከመይ ገይሮም ኣብዚታት ከም ዝኣተዉ ከማን ናቱ ምዕብልናታት ስለ ዘሎ፣ ብሓጺሩ እቲ ዝተገብረ ወላ እቲ ዝተባህለ ኩሉ ጌጋታት እዩ። እቲ ቦታ ብቑዕ ቦታ ኣይኮነን ነይሩ ንዕኡ። ስለዚ ብኡ ከማን መሰረት እዩ ምትእትታው ናይ ጅቡቲ ሰበ ስልጣናት ኮይኑ፣ ንዓብዱልቃድር ረመዳን እውን መልእኽቲ ምስ ተረኽቦ በሪሩ ካብቲ ዝነበሮ ቦታ ንጅቡቲ ባዕሉ ከይዱ ማለት እዩ። ስለዚ ቅኑዕ ኣይኮነን፣ ብኩሉ ሸነኻት ተሪኢኻ ቅኑዕ ኣይኮነን ነይሩ። ስለዚ ናይ ጅቡቲ ወታደራት እንታይ ስጉምቲ ወሲዶም ኣብ ቅድሚ ዓብዱ ስሌማን? ዓብዱ ስሌማን መጀመርያ ነቲ ጉዳይ ምስ ፈጸሞ ናብቲ ቤት ጽሕፈት ናይ ተጋድሎ ሓርነት ኤርትራ እዩ ከይዱ። ግን ካብኡ ብዙሕ ዋጢጣት እውን ክመጽእ ምስ ጀመረ፣ ኦልሬዲ እሶም፣ ኣይ ቲንክ እቲ ፖሊስ ናይ ጅቡቲ ዝነበረ ሒዝዎ እዩ ንዓብዱ ስሌማን። ግን ዳሕራይ ስዉእ ዓብዱልቃድር ምስ መጸ፣ ምስቶም ናይ ጅቡቲ ሰበ ስልጣን ብምዝርራብ፣ ናትና ተጋደልቲ ምዃኖም ምስ ኣረጋገጹ፣ ናትና ቤት ጽሕፈት እውን ኣብኡ ከም ዘሎ፣ ብጅቡቲ ዝግበረልና ናይ ነጻ ምንቅስቓሳት ብደቡብ፣ እዚ ኩሉ ምስቶም ሓለፍቲ ምስ ተዘራረበ፣ ባዕልና ኣብ ርእሲ እቲ ቀታሊ ዘሎ ብጸጥታ ጉዳያት ኩሉ መራሚርና፣ እቲ ዝግበር ፍርዲ ክንወስን ኢና። ዝኽእል ኩነታት ባዕልና ክንገብሮ ስለ እንኽእል፣ ንዓብዱ ሱሌማን ካብዚ ወሲድና ኣብ ጸጥታ ክንረክቦ ኢና ኢሉ ይወስዶ ማለት እዩ። ይህብዎ ንሳቶም። ሕጂ መርከብ ነይራ ትብገስ፣ በታ መርከብ ይብገሱ። እታ መርከብ ግን ብቀጥታ ንሜዳ ትመጽእ፣ ንየመን ትቆርጽ። ምኽንያቱ ገለ ኣቑሑት ነይርዋ እዩ ዝኸውን መስለኒ። ኣብ የመን ጠጠው ምስ በለት፣ ምስ ዓሸገት ግን ዓብዱ ሱሌማን ሃዲሙ ካብታ መርከብ ይኸይድ። ስለዚ ኣብኡ ነይሮም ወተሃደራት ናብኣቶም ይኸይድ፣ ንሶም እውን ይሕዝዎ። ስለዚ እንታይ ምዃኑ እዩ፣ እንታይ እዩ ገለ ምስ ተባህለ፣ ኣነ ካብዛ መርከብ እየ መፅየ፣ ካብዛ መርከብ ሃዲመ ገለ ብሎም፣ ንሶም ከዓ ናብታ መርከብ ይመፁ። ምስ መፁ ከዓ ብረት ኣለዋ እታ መርከብ፣ ዶሽካ ኣለዋ፣ ኣርበጂ ኣለዋ፣ ገለ መለታት ፈቲሾም ብረት ከም ዘለዋ ምስ ፈለጡ ንዑ ይሕዝዎ ማለት እዩ። ነታ መርከብ ከዓ ሕዝዋ። ተታሒዛ ኣብ ትሕቲ ቁፅፅር ስልጣን ናይ የመን ትኣቱ። ሽዑ ዓብዱልቃድር ረመዳን ስዉእ ኣብኡ ኣብቲ ጥቕኡ ስለ ዝነበረ ነቲ ኩነታት ምስ ሓበርዎ ቀጥታ ናብኡ ይመጽእ ማለት እዩ። ሕጂ እቶም ወታደራት ንዑ ድማ ክሕዝዎ ይደልዩ፣ ግን ንሱ ብቐጥታ ንዓታቶም እንታይ ይብሎም? ንስኻትኩም ተራ ወታደራት ስለ ዝኾንኩም፣ ኣነ ኸኣ ስልጣን ስለ ዘለኒ ናይ ውድብ ሓላፊ እየ፣ ናይ ወታደራዊ ስታፍ ኣባል እየ። ንስኻትኩም ምስ ተራ ሰራዊት ዘይኮነስ ምስ ናትኩም መኮንናት እየ ክዛረብ ዝኽእል፣ ስለዚ ናቶም ናትኩም መኮንናት ኣሕልፉኒ ይብሎም። ንሳቶም ከኣ ኣብኡ ነይሮም ናቶም ኦፊሰርስ፣ ናብቲ ኦፊሰርስ ዘለዎ ቦታ ይወስድዎ፣ ምስቶም ኣብኡ ዝነበሩ ናይ ወታደራት ሰበ ስልጣን ንሳቶም ይዘራረብ ማለት እዩ። ሽዑ መን ምዃኑ ይገልጸሎም፣ ካልእ ዘረባታት ይገብሩ። ዓብዱልቃድር ረመዳን ብጣዕሚ በሊሕ እዩ ነይሩ። ንዓታቶም ኩሉ እቲ የመን እውን ትገብሮ ዝነበረት ሓገዛት ይኹን ካልእ ተዘራሪቡ፣ እታ መርከብ ክትልቀቕ ከም ዘለዋ፣ ዓብዱ ሱሌማን ከኣ ኣብታ መርከብ ክምለስ ከም ዘለዎ ይገብሩ መንግስቲ የመን ማለት እዩ። ሽዓ ንዓብዱ ሱሌማን ኣነ ብዓይነይ ርእየ እቲ ማእሰርቲ፣ እዚ ዘይበሃል ሰንሰለት ኣብ እግሩ ኣሲሮም ንሜዳ ኣምጺኦሞ። ንሜዳ ኣምጺኡ ከኣ ዓብዱልቃድር ረመዳን ንጸጥታ ሰሊሙ ኣብ ጸጥታ ተኣሲሩ ነይሩ። ድሕሪ ገለ ኣዋርሕ ምሕላፍ፣ ገለ ካብቶም ሓለፍቲ ዝነበሩ ዓብዱ ሱሌማን ክሳብ በጠሎን ክመርሕ ይኽእል እዩ፣ ከምዚ ክገብር ይኽእል እዩ፣ ስለዚ ምስዚ ዘለና ሕጽረትን ኩነታታንሲ ክጋደል እንተፈታሕናዮ ገለ ዝብል ርእይቶ ንዓብዱልቃድር ረመዳን ኣቕሪቦምሉ ይበሃል እዩ እቶም ኣብኡ ዝነበሩ። ግን ስዉእ ዓብዱልቃድር ነዚኣ ክመልስ ከሎ እንታይ እዩ ዝብል? ኣነ ብዛዕባ ገንዘብ ጸገም ኣይኮነን ኢሎም፣ ግን ብዛዕባ ህይወት ሓላፍነት ክወስድ ኣይደልን ኢሉ መሊስሎም። ኣብታ ቤት ማእሰርቲ ነይሩ። ዳሕራይ ምስቶም ኣብ ደቡብ ደንከል ዝተቐተሉ፣ ዳሕራይ ኣስማቶም ኩሉ ብዝርዝር ከነምጽኦ ኢና፣ ኣብኡ እዩ ተቐቲሉ። ኢንፋክት ካብኣቶም ክሃድም ዝፈተነ ዓብዱ ሱሌማን ጥራሕ ስለ ዝነበረ ብጥይት ዝወደቐ እውን ንሱ እዩ እዩ ዝበሃል። ስለዚ እዚ ናይ ዓብዱ ሱሌማን ጉዳይ እዩ። 88.1 ድምፂ ኤርትራ ቃለ መጠይቕ ምስ ሓርበኛ ከማል እብራሂም ካብ ሳን ሆሴ ደኻውስቲና ዜማነ። ሓንቲ ሓብትና እንዳ ብርሂን ዝበሃሉ፣ ኪኪ ጸጋይ፣ ዳባ መሻዕ ትበልዕ ከም ነበርካ ግዲ ትፈልጥ ኮይና፣ ክልተ ጽቡቕ ሸሓን ፉል ስእሊ ስኢላ ንቐደም በል ትብለካ ኣላ። ኤዴ፣ ስኢለ ክሰደልካ። ሓንቲ ሸሓኒ? እወ፣ ንዓኻ እታ ሓንቲ ሸሓኒ፣ እታ ሓንቲ ኸዓ ንዓይ ግዲ ኮይና። ኣራይ፣ እታ ሓንቲ ንዓኻ ግን ነዚኣ ካብ ዝከረት እንዳባ ምሸያ እታ ዝዓበየት እንዳ ፉል ኣብ ጎደና ከረን ኣስመራ ዝነበረት እያ። ኣባ ምሸያ ኣብ ድሕሪኡ እውን ጅዳ ከይዱ እንዳ ፉል እዩ ከፊቱ ነይሩ። ግን ኣነ እታ ትቐርበኒ ዝነበረት ቤት ሻሂ ዳዓሪት እንዳ ወዲ ከረን ስለ ዝነበረት ኣብኣ እየ ፉል ዝበልዕ ነይረ። ግን ፉል ክተቐቢልያ ኣለኹ፣ የቐንየለይ በላ። ብዙሕ ይበላ። ኦልራይት። ዘገርም እዩ ናይ ብጻይ ዓብደልቃድር ረመዳን መልሲ፣ ብጣዕሚ ወርቂ ዝኾነ መልሲ ሂቡ። ተጋዳላይ ይኩን ኣይኹን፣ እንተ ደኣ ህይወት ኣሕሊፉ፣ ብግቡእ መስርዓት ከይዱ፣ ፍርዲ ቤት ቀሪቡ መቕጻዕቲ ክወስድ ኣለዎ። ክብየን ተበየነሉ ክቕበሎ ኣለዎ። ንዕኡ እውን ክንምለሶ ኢና፣ ብዛዕባ ፈረድቲ ኣብ ርእሴኹም ዝወሰድዎ ስጉምትን ኣብ ካልኦትን። ሕጂ ንደንካልያ ንምጻእ፣ ንሰሜን ይኹን ወይ ንደቡብ፣ ዓንተወይ ትንክፍ ኣቢለያ ከይደ ነይረ። ኢትዮጵያ ኣብ ደንካልያ ብዙሕ ጻዕሪ ኣይገበረን ነቲ ህዝቢ ከመሓይሾ። ዝኣትዎ ዝነበረ ከማን ኣይመስልን እዩ። ምኽንያቱ ጀብሃ ሽጋዕ ኣብ ደንካልያ ትኣቱ፣ ኣብ ደንካልያ ዓሰብ ደሓን ከተማ እንድዩ፣ ክንገድፎ ኢና። ግን ኣብተን ካልኦት ቁሸታት፣ ሕክምና ዶ፣ ትምህርቲ ዶ፣ ስራሕ ዶ፣ ዝራእቲ ዶ፣ ሕክምና ናይ ደቂ ኣንስትዮ ዶ፣ እዚ ኩሉ ነገራት፣ እዚ ሆስፒታላትን ስርሓታትን ማዕረ ዘራእቲ ከይተረፈ ጀብሃ ገይራትሎም ነይራ። እዚ ሓደ ካብቲ ናይ ዲሞክራሲያዊ ሪቮሉሽናሪስት ኣካይዳ ከንእዳ ዝኽእል ተግባራት እያ ትገብር ነይራ ጀብሃ። ብዛዕባ እዚ ኣፍልጦኻ ከመይ ይኸውን? ንምሳሌ ብዛዕባ ቤት ትምህርቲ እንተጀመርና ከመይ ትሪኦ? ጽቡቕ። ከምቲ ኣቐዲመ ዝገለጽክዎ፣ መቸም ስም ናይ ስዉእ ዓብዱልቃድር ሮመዳን ክሳብ እዚ ፕሮግራም ንዓጹ ኩሉ ግዜ እንዳተዘከረ ክኸይድ እዩ። ካብቲ እቲ ኩሉ ኲናት ምስ ኢትዮጵያ ይኹን፣ ናይ ቆቦ ይኹን፣ ናይ ብሕቲ ኣንጻርታ መርከብ ይኹን፣ ናይ ዓሰብ ክልተ ግዜ ምህራም ይኹን፣ ኣብ መንገዲ ዓሰብ ዝግበር ዝነበረ ምሽባራት ይኹን፣ እዚ ኩሉታት ከካይድ ከሎ ነቲ ደቡብ ደንከል ብከምዚ ሰሪዕዎ ነይሩ። እቲ ናይ ገረይቶ ዝበሃል ቦታታት ናይ ቅድመ ግንባር ኮይኑ፣ በይሉል ከኣ ቅድመ ግንባር ብወሽመጣዊ ባሕሪ እዩ። መደበራት ናይ ዝገልጽ ዘለኹ ሕጂ፣ በሪ ዓሶሊ እዮም ዝብልዋ፣ ግን ባሕሪ ዓሳል እንዲ ትቐንዲ ሽማ። እዚኣ ከኣ ናይ መራኽብ መዐሸጊ እያ። ምኽንያቱ ካብቲ ካልእ ገማግም ናይ ባሕሪ ዘሎ ከምዚ ካናልስ ዘለዋ ስለ ዝኾነት፣ እተን መራኽብ ኣራጊፈን ኣብኡ ተሓቢአን ዝውዕላሉ ስለ ዝኾነት፣ እቲኣ ናይ ባሕሪ ዓሳሊ ከኣ ቀንዲ ወደብና ዝነበረት እያ ማለት እዩ። ብሕቲ ካብ በይሉል ንሰሜን ኮይኑ፣ ነተን ስንቅን ዕጥቅን ጽዒነን ዝሓልፋ መካይን ብድሕሪት ገይሩ ኣብ ባሕሪ ቅድመ ግንባር ዝሓዘ ጋንታ ዝነበረቶ እዩ። ድረብ መደበር ድሕረ ግንባር እዩ። ደብዖ ድሕረ ግንባር በይሉል ኮይኑ ማይን ጽቡቕ ቦታታት ዘለዎ እዩ። ዋደ ድሕረ ግንባር እዩ፣ ሓንቲ ጋንታ ዝነበረቶ። ማዕበለ ማእከላይ ክፍሊ ሕክምና ዝነበሮ እዩ። ኣባይነ መደበር ጸጥታ ዝነበረቶ እዩ። ክሳብ ንዓሳቡይ ድገዓዘት፣ ዳሕራይ ግን ዓሳቡይ ትኸይድ። ኢሪብለ ንዒድ ዝሕሉ ግንባራት እዩ፣ ሓንቲ ናይ ጸላኢ መደበር ስለ ዝነበረቶ፣ በቲ 576 ዝሕሎ ዝነበረ መደበር እዩ። ዓለጉዳ ማእከላይ ክፍሊ ስንቅን ዕጥቅን ዳሕራይ ዝተገብረ እዩ። ኣፋምቦ ክፍሊ ትምህርቲ፣ ህዝባዊ ሕክምና፣ ቤት ትምህርቲ ዜና ዝተመስረተሉ እዩ። መርከብቶ ክፍሊ ታዕሊም፣ ክፍሊ ሕርሻ፣ ክፍሊ ሬድዮ ዝነበሮ እዩ። በከር ዳዓር፣ መንካዕጋዕ፣ ጊብዶን ከኣ እተን ናይ ስለያ ኣጨፍቲ ዝኸዳሉ ዝነበራ እዩ። ስለዚ እቲ ምዕብልናታት ኣብ ደንከል ዝነበረ ብክልተ ሸነኽ ኢና ክንገልጾ። ሓደ እቲ ወተሃደራዊ ምዕብልናታት እዩ፣ ሓደ እቲ ህዝባዊ ምዕብልናታት እዩ። ብህዝባዊ ምዕብልናታት እንተ ደኣ መጺና፣ ከምቲ ዝበልካዮ፣ ሓደ ክፍሊ ሕርሻ ተመስሪቱ፣ ነዚ ክፍሊ ሕርሻ ሓላፊኡ ዝነበረ ወይ መደባት እንዳውፅአ ዝመርሖ ዝነበረ ስዉእ ተስፋኣለም ኣብርሃ እዩ። ናይ ኣለማያ ኮሌጅ ናይ ሕርሻ ምሁር እዩ። እቲ ቦታታት መሪፅዎ ዝነበረ ንሕርሻ ኣብ ከባቢ መርኮብቶ እዩ ማለት እዩ። እዚ ካብ ሰብሖ ዔላ ሰጊርካ ናብቲ በረኽቲ ጎቦታት ዘለዎ ዝናብ ኣለዎ። እዚ ቦታ እዚ ይገርመካ እዩ። ማይ ጫዕጫዕታን ማይ ወሓዝን ከዓ ኣለዎ። ስለዚ ንሕርሻ ቦታ ማእከላይ ገይሩ ነዚ መሪፅዎ። ካብቶም ህዝቢ ብዛዕባ ሕርሻ ኮርስ ንህብ ክህቦም ድማ ክወሃብ ተባሂሉ ካብ ኩሉ ቦታታት ተፀዊዖም መፂኦም። ስለዚ እቲ ናይ ሕርሻታት ከምቲ ኣብቲ ካልእ ቦታታት ናይ ኤርትራ እዩ ነይሩ። ማለት ገና ትራክተርስ ገለ ኣይነበራን፣ ግን እዞም ኣብዑር ይኹን እዚ ናውቲ ማሕረስ ይኹን ኩሉ ካብቲ ገረብ ብምፅራብ እንዳርኣየ ነቶም ህዝቢ ክፀርቡ ከም ዘለዎም ገይሩ ንመጀመርያ ግዜ እኽሊ ኣብ ምድሪ ወዲቓ ክትበቁል ዝተራእየት ኣብ ደቡብ ደንከል ሽዑ ንመጀመርያ ግዜ እዩ። ነቶም ህዝቢ እውን ደምፂዎም እዩ ማለት፣ ከመይ ገይሩ ክበቁል ክኢሉ ኢሎም ስለ ዘይፈልጥዎ፣ ግን ዝኣክል ኣብኡ ትምህርቲ ወይ ከመይ ገይሮም ክሓርሱ ከም ዘለዎም ዝተራእዩ፣ እቲ ዝኣተው እኽሊ ከማን ናብቶም ህዝቢ ተዋሂቡ። ስለዚ እቶም ህዝቢ ከዓ ናቶም ተበግሶታት ክወስዱ ከም ዘለዎም ኣብ ዝተፈላለየ ቦታታት ክሳብ እቲ ናይ በዓል ኣፋምቦ ዝበሃል ከባቢ ዘሎ ክሳብ እዚ ናይ ኢሪብለ ዝነብሩ ዘለዉ ኩሉ ኣብቲ ቦታታቶም ክገብሩ ከም ዝኽእሉ ብከምዚ ገይሩ ኣዳልዩ ክሳብ እኽሊ ክፈሪ ዘርኣየ ክፍሊ ሕርሻ ብምምራሕ መደባት ናይ ሓውና ስዉእ ተስፋኣለም ኣብርሃ እዩ። ዳሕራይ ኣብቲ ናይ ኣፋምቦ ከዓ ሕብረተሰባዊ ቤት ፅሕፈት ተገይሩ ቤት ትምህርቲ ተገይሩ ንህፃናት መምሃሪ እንኮላይ ኣብኡ ዝነብሩሉ ማለት እዩ። እቲ ኩሉ ስንቆም ይኹን ካልእ እውን ካብ ውድብ እዩ ዝወሃብ። ቦርዲን ማለት እዩ። ቦርዲን ማለት እዩ። ክፍሊ ሕክምና ናይ ህዝቢ እውን ኣብኡ ተገይሩ። ጸኒሓ እውን ዜና ኣብኡ ክፍሊ ዕዮ ዜና እውን ኣብኡ መደበር ገይሮም እዚ ምዕብልናታት እዚ ኣብኡታት ኣመዝጊቦም ማለት እዩ። ኣብ ናይ እንታይ ኢኻ ትብሎ ካልእ እቲ ናይ ሚሊሻ ምስልጣን እንተ ደኣ ኮይኑ እቲ ናይ ታዕሊም እንተ ደኣ ኮይኑ እንዳማዕበለ ወይ ኩሉ እንዳዓበየ ዝኸይድ ነይሩ። ወላ እቲ ናይ ክፍሊ ሬድዮ እውን እንዳሰፍሐ እዩ ዝኸይድ ነይሩ። ከምዚ ምዕብልናታት እዚ ተኣታትዩ ነይሩ ኣብ ደንከል። ወላ እኳ ኣብቲ መወዳእታ ጫፍ ጥርዙ ክበጽሕ እንተዘይከኣለ ግን መሰረታት ተገይሩሉ ንህዝባዊ ምዕብልናታት ዝግበር ከምዚ ነይሩ። ክሳብ ኣብቲ ቤት ትምህርቲ ክሳብ 160 ዝኾኑ ህፃናት ካብቲ ኩሉ ናይ ደቡብ ደንከል እንዳምፅኡ ኣብ ኮምቦርዲንግ ከምህርዎም ከለዉ እቲ ትምህርቲ ክዕፀወሉ ዝኸውን ግዜ ግን ናብ ስድራኦም እንዳሰደዱ ብከምዚ ገይሩ እዩ እቲ ጉዳያት ማዕቢሉ። እቲ ህዝቢ እውን ተቐቢልዎ እዩ። ህዝባዊ ሕክምናታት ኣብ ካልእ ቦታታት እውን ተገይሩሎም። ዳርጋ ጀብሃ ኣብቲ ውሽጢ ልቢ ናይቶም ዓፋር ኣትያ ነይራ ክትብል ትኽእል ኢኻ። እዚ ትገብሮ ዝነበረት ናይ ህዝባዊ ረድኤት ወይ ህዝባዊ ምዕልናታት ኣብ ርእሲኡ እቲ ስንቂ እውን ካብቲ ውድብ እዮም ዝወስዱ። ብዙሕ ሚሊሻ እውን ተሰሊፉ፣ ብዙሕ ካብቲ ቦታ እውን ብዙሓት መንእሰያት ተሰሊፎም ማለት እዩ። ሓደ ዑስማን ሓሉ ዝበሃል ተጋዳላይ ናይ መንእሰያት ምንቅስቃስ ነይሩ ኣብ ደንከል። ስለዚ ከምዚ ኣመሰለ ብዙሕ ምዕብልናታት ተኻይዱ እዩ። ሆስፒታል ሕክምና ናይ ደቂ ኣንስትዮ ጥኑሳት ማሕረስ ተገይሩ ነይሩ ይበሃል። ብዛዕባ ዝፍልጦ ኣለካ? እዎ፣ ከምቲ ዝበልኩ እቲ ህዝባዊ ሕክምና ዳሕራይ ወላ እቲ ዜና ካድራት እንዳመፁ እንዳዓበየ ከይዱ እዩ። ህዝባዊ ሕክምናታት ምስ ገበሩ እቲ ኣብ ገዛ ገዛ ከይድካ ምሕካም ድዩ ወይ እቲ ዝነበረ ካልእ ሕብረተሰብኣዊ ድማ እቲ ክግበር ዘይገበኡ ብባህልታት እውን ንዑ የስተምህርዎም እንዲዮም ነቶም ህዝቢ። እዚ ናይ ምኽንሻብ ደቂ ኣንስትዮ ወይ እዚ ናይ ምጥባሕ ገጽ እንተ ደኣ ኮይኑ ወይ ኣብ ደንከል ከዓ ስኖም ይጸርብዎ እንዲዮም የብልሕዎ። እሲታት ከምዚ ብዙሕ ዳሕራይ ማዕቢሉ ምስ መጸ ኣብ ከምኡ ኦሪየንቴሽን ኣትዮም እቲ ህዝቢ ብዙሕ ብባህሊ ክግበር ዘይግብኦ ባህልታት ተባሂሉ ብዓይኒ ሕክምና ዝኽልከል ንዑታት ብዙሕ ኣስተምህሮታት ይብሉ ነይሮም እዮም። ስለምንታይ እዮም ስኖም ዝጸርብዎ ደቂ ደንከል? ወል ስለምንታይ ከም ዝጸርቦ ኣነ ግን ንሕና ኣብ ሓይልና ሓደ ዓልዮ ዝበሃል ነይሩ። ንዓይ እንታይ ይብለኒ፣ ከማል ኢልኒ፣ ኣነ ስንኻ ፍሩያትን ጽቡቓትን እየን እሞ ክጸርበልካ ይብለኒ። ዋ እንታይ ክትገብረ፣ እንታይ ክኾነኒ ደኣ ትጸርበለይ? ኣነ ደሓን ቁሩብ ቋንቋ ለሚደ ነይረ ምስኣቶም ማለት ካልእ ተጋዳላይ እውን ዓፋር ዝዛረብ ነይሩ እዩ። ሕጂ ይብለኒ፣ ኖ፣ እዚ እኮ ናትና ባህሊ እንዲ ካልቸርና እዩ ይብለኒ። ዋ፣ እሞ ኣነ ንዓይ መዓስ ካልቸር ኮይኑ? ኣነ ከዓ ስነይ ድማ እስኻ ሓኼካ ወይ ሴርካ ገለ መለስ፣ ኖ፣ ኖ፣ ከምታ ዘሎ እኔ ክኾናለይ ዝደልየን ገለ ይብሎ። ግን ብደንከል ብመሰረቱ ክበኣሱ ከለዉ ተናኸስቲ እዮም እቶም ህዝቢ። ኦኬ። ከም ተዓዘብኩ ኣነ። ምናልባት ዶ ነቲ ምንካስ ክሕግዞም ይኸውን እምበር ተናኸስቲ እዮም። ድሕር ተባኢሶም በቃ እናኸሱ እዮም። እሱ ድሓር ከዓ ብዙሕ ስጋ ጥቀሙ ነሩ ኮይኖም ካብ ተናጣላት። ድሓር ከዓ ስጋ ጥራሕ እዮም ዝበልዑ እምበር ስለዚ ካልእ እኳ ኣይነበሮምን። ጋባ ነይርዎም። ንሱ እውን ጠቕሞም እቲ ስኒ ምፅራብ ማለት እዩ። ኩልሽና። ንምንካስ ወይ ንምምንጫት እውን ይሕግዞም ክኸውን ይፅቡቕ ኣላ። 88.1 ድምፂ ኤርትራ ቃለ መጠይቕ ምስ ሓርበኛ ከማል ኢብራሂም። ድምፂ ኤርትራ፣ ዋላ እኳ ብዙሕ ግዜ ኣየስመዮ ደኣ እምበር፣ ምስ ክሲንትና.com ዮሃንስ ጸጋይ እንዳተሓባበረ ምሳና ዝገብሮ ዘለዎ ሃገራዊ ግደ፣ ሓንሳ ሓንሳ እንተረሳዕናዮ፣ ምስጋና ዝግብኦ ሰብ እዩ። እሱ ከዓ እዩ፣ ኣብ ሙሉእ ዓለም ዘቃልሓልና ዘሎ። ሶ፣ ቴንክ ዩ ጸጋይ። እንተዘይዘከርናካ ዝረሳዕናካ ከይመስለካ ማለት እዩ። ክቡራን ሰማዕትና እምበኣር ሕጂ፣ ልክዕ 40-50 ደቂቕ ተዛሪብና ኣለና። ኣብዚ 50 ደቂቕ፣ ሓው ከማል ብዙሕ ፍረታት ዘለዎ ክንመሃረሉ ንኽእል ዘረባ ተዛሪቡ ኣሎ። ድሕሪ 3 ደቂቕ ሕቶን ርእይቶን ክኸፍት እየ። ስጋዕ ሽዓ በዛ እዚኣ ሙዚቃ እዚኣ ጌርና፣ ንዘናጋዕ። መሊሰ ዝደግማ ዘለኹ ሙዚቃ እያ። መደወሊ ናብ ስቴሽን ነቶም ዘይትፈልጥዎ ሰባት፣ 1 1-902-494-2487፣ 1 ፕላስ ናትኩም ኤርያ ኮድ፣ 902-494-2487። ንጉሰያ ንጽባሕ ተላዘብ፣ ሎሚ መጋገይት እያ፣ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ንሎሚ ጉስያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ሎሚ ስምዒት እያ፣ ጽባሕ እያ ትዛረብ፣ ምእንቲ መጻኢ ሕጂ። 3 ደቂቕ ኢለ ነይረ፣ ዕድል ኣይሃብካንን። ዝኾነ ኮይኑ ኣብ ላይን ኣቲኻ ዘለኻ መን ክብል? ኣነ ናዚ፣ ኣነ ረመዳን ይበሃል። ረመዳን ጅምዕ? እወ፣ እወ። መርሓባ። መርሓባ ናዚ፣ ከመይ? ጽቡቕ። ጽቡቕ። ክቕጽል ዶ ሰብ ኣሎ ቅድመይ? ሓንሳእ እሞ ጽናሕ። ኣብ ላይን ዘእትወካ ዘለኹ መን ኢኻ? ኣነ ዘሩ እበሃል፣ ካብ ጀርመን እየ ዝድውለልካ ዘለኹ። መን ትበሃል? ዘሩ ኪነ ስላሴ እበሃል፣ ካብ ጀርመን። ኦኬ፣ እታ ኮምፒውተርካ ዶ ሚት ትገብራ? ሓንሳእ ድሓን፣ ሓንሳእ። ኣጥፊኤ ኣለኹ። ሓንሳእ፣ ሓንሳእ። ዘርኡ፣ እታ ሚት ግበራ እታ ቴሌፎንካ። እወ፣ ገረ ኣጥፊኤ ኣለኹ። ኦኬ፣ ጀምዕ ክትጽበየኒ ኢኻ፣ ኣቐዲምና ነዚ ናይ ጀርመን ክንቦ፣ ሕራይ ዶ? ሕራይ፣ Thank ሕራይ፣ you. ኦኬ። ኦኬ። Thank you, thank you ናዝ። ኣነ ኸማን ነዚ ሰብ እዚ ይጽበዮ ነይረ እየ፣ ኣብ ደንከል ነይሩ እዩ፣ ኣብ ሓይሊ 576 ዘርኡ ይኩነ ስላሴ ትንሳኤ ትበሃል መጽሓፍ ጽሒፉ ኣሎ። ኣብ ታህዳይ እውን ተራኺብና ነይርና ኢና። Thank you ብምእታውካ። ኦኬ። የቐንየለይ። Go ahead ዘርኡ። እሞ ኣነ ክጅምር ዶ? እወ። ያላ፣ ብቐዳምነት እቲ ናዝ ወይ የማነ ትገብርዎ ዘለኹም ብዙሕ ምስጋና ከቕርብ ዝፈቱ። ቀጺለ ኸኣ ንሓው ከማል እዚ ጽፉፍ ዝኾነ ኣቀራርባ ገሩ ናይ ደንከልያ ኣውንታውን ኣሉታውን ብምሉእ ዝገልጾ ዘሎ ከየድነቕኩ ኣይተርፍን እየ። ኣቐዲመ ሕጂ ኣብታ ናይ ወሎ ዝኸድናላ፣ እታ ካብታ ሳልሰይቲ ጋንታ ኣነ ስለ ዝነበርኩ፣ ናይታ፣ እታ ሓንቲ ጋንታ ናይ 576 እንድያ ነይራ፣ ኣነ ካብኣ እየ ነይረ። ስለዚ ኣብኣ ሓንቲ መእረምታ ኣላትኒ። ዓብደልቃድር፣ ስዉእ ዓብደልቃድር ሮመዳን ምሳና ምስ ከደ፣ ምስ ሓንፈረ እዩ ተራኺቡ። ወዲ ሓሊሚ ራሕ ማለት እዩ ሓንፈረ። ምስኡ ምስ ተራኸበ ፖለቲካዊ ናይ ምርድዳእ ጸገማት ኣጋጢሙ፣ ከም ዘጋጠመ እውን ነጊሩና። ግን እቲ ወተሃደራዊ ሸነኻትና ምስኦም ኮይንና ክንሰርሕ ከም ዘለና እውን ሓቢሩና ማለት እዩ። ሕጂ ከምኡ ኢሉ ከሎ፣ ከምቲ ሓው ከማል ዝገለጾ፣ ኣጋጣሚ እታ ናይ መፍለስ ነራ፣ ኣብኣ እውን ኣነ ስለ ዝነበርኩ፣ እታ መፍለስ ቀቲልና ናብ ታርባ ምስ ወረድና፣ ካባና ሰለስተ ይኣብዩ፣ ደሓር ምስኦም ኮይኖም ከኣኒ፣ መፍለስ ትበልዑ ኢኹም ኢሎም፣ እቲ ድስቲ፣ ወዲ ድስቲ ቁሕቶም ብምልኦም ይኣኻኽብዎ ማለት እዩ። ሽዑ ቀጺሎም፣ እታ ጉዳይ ከማን ምስ ተረኽበት፣ ኣብታ ጎልጎል ኣብ ቅድሜና ነራ ክንዕለመላ ኢና ኢሎም ታዕሊም ይጅምሩ ማለት እዩ፣ ጽባሕ ኢሎም። ስለዚ ዘይተፈልጠ ሓደ እቲ ቅድሚት ዝነበረ ምልእቲ ካዝና ናባና ትኩሳ። ግን በጋጣሚ ዝተወቅዐ ይነበረና፣ ንሽዑ እቲ ዝዕልሞም ዝነበረ ተባሪቓቶ እዩ ይበሃል። ካብኡ ግን ድሕሪ ክልተ መዓልቲ እቲያ ሓንፈረ ጽሒፉ ካብዚ ቦታና ትወጽልና ዝብል እታ ናይ ሃንደሳ ጋንታ ዝነበረት ብላዕሊ መጽያትና፣ ከምቲ ዝተባህለ ሓውና ከማል ዝበሎ፣ ትሽዓተ ጣል ሂቦም ንክንምለስ ገሮምና ማለት እዩ። ኦኬ። ሕጂ ስዋዕ ዓብዱልቃድር ካብኣ ከኣኒ ምስቶም ክልተ ጋዜጠኛታት መጺኦም ነሮም፣ ናይ መን ምዃኖም ዘይንፈልጦም ኢና፣ ናይ ኣልጀዚራ ዝብል ጥርጥር ኣለና ኣነ። ምስኦም ንጅቡቲ እዩ ቀጺሉ፣ ምሳና ኣይተመልሰን ማለት እዩ። ኦኬ። ሕጂ ብድሕሪኡ እንድሕር ግዜ ኣለኩም ከኣ ነታ ናይ 576 ጀሚርዋ ስለ ዝነበረ እታ ግርጭት ከመይ ጌራ ተጀሚራ፣ ስለምንታይ ኣብ ናይ ተኹሲ በጺሓ እውን፣ ክቕጽላ እንድሕር ዝኽእል ኮይነ ሓብረኒ እሞ ክቕጽላ። ምኽንያቱ ኣብታ ቴማ ኣይኣተኹምን። ኣብታ ቀዳማይ ዝገለጻ ግን ተኸስተ ንገብረ ንጉስ፣ ንተጋዳላይ ገብረ ንጉስ ምስ ወቕዐ እታ ዕግርግር እሳ ምስ ተጀመረት ጽቡቕ ገሊጽዋ ዘሎ ክሳብ ኣብኣ። ሽዑ ናባና ተኸስተ ሓዊ ዝነዝሖ ኣብቲ ሓይሊ 576 ናብ ናፍዕ ማለት እዩ። ካብኡ ዝተበገሰ ብዙሕ ግርጭታት ኣብታ ክስታይ ስለ ዝተፈጥረ፣ ኣብኡ ክገልጽ ምደለኹ። ግን ብኸመይ ኣብዚኣ ሕጂ እንታይ መስለካ፣ እቲ ጋሻና ሓው ከማል እብራሂም እንዲ ዘሎ፣ ነዛ ጉዳይ እዚኣ 576 እውን ክዛረበላ ምዃኑ ፍሉጥ እዩ። ኣብ ካልእ ግዜ ምናልባት ሕጂ እውን ምናልባት ንዑ ሰሚዕካ ከምዚ ሕጂ ደዊልካ ዝኣተኻ ክትኣቱ ትኽእል ኢኻ። ግን ኣብ ካልእ ምቹእ ግዜ መጽሓፍ እውን ጽሒፍካ ዘለኻ ንዓኻን እውን ክንዕድመካ ደስ ምበለና ነይሩ። ሕጂ ግን ኣብዚኣ ግን ካብዚኣ ንላዕሊ ክትከይድ ኣይትኽእልን ኢኻ፣ ምኽንያቱ ብዙሕ ህዝቢ ዝጽበዮ ሬድዮ ስለ ዝኾነ። እወ፣ ኣነ እውን እታ ግዜ ከምኡ ኢለ ሓቢረ፣ ግን እቲ ዝገብሮ ዘሎ ብጣዕሚ እንዳመስገንኩ እየ። ደሓር ናተይ ኢሜል ስለ ዘለካ ሃቦ እሞ፣ ኣነ እውን ምስኡ ቀጥታ ናይ ምርኻብ ድሌት ኣለኒ። እሱ ብኢሜል ክንራኸብ ንኽእል ኢና ማለት እየ። Right. Thank you. Thank you, Zero. Thank you. የቐንየለይ። Thank you. جماع، شكرا جزيلا يا حبيبي. Go ahead. يديك العافية. ኣነ ክዛረቦ ዝደሊ ዘለኹ ሕጂ ናዚ ኣብታ ዝሓለፈት ሰንበት ካቦ ሓቲቱ ነይሩ ገለ ሕቶ፣ ከምኡ ከማን ካብ ሃገራት ዓረብ ሓደ ተመሳሳሊት ሕቶ ሓቲቱ ነይሩ። እታ ሕቶ ከዓ እንታይ እያ ትብል ነይራ? ኣብዚ ጉዳይ እዚ ገለ ተልእኾም ዝነበሮም ሰባት ነይሩ ኢልካ ዶ ትኣምን? ነይሩ ዶ ክኸውን? ስጋዕ ማዕረ ክንድዚ ዝበጽሕ ዝኣክልሲ እንታይ ከምዚ ከብሎ ዝኸኣለ ገለ ኢሉ ሓቲቱ ነይሩ እሞ ኣብኣ ቁሩብ መልሲ ክህቦ እየ ደሊ ዘለኹ ኣነ ንኡ። Okay, go ahead. ኦኬ። መልሲ ናቱ እወ ነይሮም፣ ብርግጽ ነይሮም። ንሶም ከዓኒ እዞም ስዕብ እዮም። ኣብ ከማል ገሊጽዎም ነይሩ፣ ኣብ ኣርባዕተ ከፊሉ፣ ቀዳማይ ስርዒታውያን፣ ካልኣይ ዘይስርዒታውያን፣ ሳልሳይ ደቂ ደንከል ኣብኡ ተዓሊሞም ኣብኡ ዝተወዝዑ፣ ራብዓይ ሕኑን ለውጢ ከምጽኡ ዝደልዩ ዝነበሩ ነይሮም ኢሉ። ያኒ ንሕና ብመሰረቱ እቶም ኣብኡ ዝነበርና ሰራዊት ንኹን ወላ መርሕነት ካብ ሓደ ስጋዕ ሰለስተ ዘለና ናይ ፍልልይ ዕላማ ኣይነበረናን። ዳርጋ ሓደ ኢና ነርና። ያኒ ኣብ ቁጽሪ ኣርባዕተ ተጠቒሱ ዘሎ እዚ ሕኑን ለውጢ ከምጽእ ዝደሊ ዝነበረ፣ ሕኑን ለውጢ ከምጽእ ዝደሊ ዝበሎ ግን ተልእኾ ነይርዎም እዩ። እዞም ሰባት እዚኦም፣ ምኽንያቱ እቲ ካብ ሳሕል ክንመጽእ እንከለና ንደቡብ ደንከል ገጽና ምስ ህዝባዊ ሓይልታት ዝወዓልናላ መዓልቲ እቲ ረስኒ ካብኡ እዩ ጀሚሩና ነይሩ። ጀሚሩ። እዚ ኩሉ ጉዳይ ስምረት ካርቱም ስርዒታዊ ኣይነበረን፣ ዝተሳተፍዎ መሰረታውያን ንሕና ኣይመረጽኖምን ወዘተ ዝብል ጉልባብ እዩ ነይሩ። ካብኡ ጌርካ ነቲ ሰራዊት ንምፍንጫል ዝተጠቐምዎ ሜላ እዩ። እዚኦም ሰባት ተልእኾ ነይርዎም፣ ተልእኾኦም ይፍጽሙ ነይሮም። ኣብ መጨረሻ ፍጻመ ተልእኾኦም ዓብደልቃድርን ብጾቱን ቀንጸላ ፈጺሞም። ስለዚ እዚኦም ሰባት ተልእኾ ነይርዎም እዩ። ከምኡ ብመትከል ዕላማን ተሓኤ ወጻኢ ነይርዎም። ከምቲ ነሱ ምሳይ ልቡ ምስ ደበሳይ ዝብልዎ ኮይኖም እዮም ኣብ መንጎና ይኸዱ ነይሮም። ይኸዱ ነይሮም። እዛ ናይ ኣልኣሚን ሙዚቃ ዘኪርካያ። እወ፣ ብርግጽ እታ ደብዳቤ ምስ ገብረ ንጉስ ዝተተሓዘት እዚኣ ናብ ቤተሰቦም ዝኸይድ ኣይነበረትን። እዚኣ ኣብ ቤት ጽሕፈት ናይ ህዝባዊ ግንባር ትኸይድ ዝነበረት እያ። ነሳ ጥራሕ ኣይኮነትን፣ ቅድሚኡ ዝኣቱ ዝነበረን ዝወጽእ ዝነበረን ነይሩ። ብምስጢር እዞም ሰባት እዚኣቶም ትሽዓተ ወይ ካብኡ ዘይበዝሑ ይፈልጥዎ ነይሮም ነቲ ምንቅስቃስ። ኣብታ ደብዳቤ ዝነበረ ትሕዝቶ ከኣኒ ንሕና ንደቡብ ደንከል ተቆጻጺርናዮ ኢና። ንገለ ክፍልታት ኣሽማቶም ጸዊዖም፣ እዛ ክፍሊ እዚኣ ምሳና እያ፣ እዛ ክፍሊ እዚኣ ምሳና እያ፣ እዛ ክፍሊ እዚኣ ምሳና እያ፣ ብዝቐልጠፈ ሓገዝ ሰራዊት ክትሰዱልና ከም ዘለኩም ትብል እያ ነይራ። እዚኣ ጀማዕ ብዓይንኻ ዝረኣኻዮ ዘንበብካዮ ኣሎ ዶ ወይስ ከመይ ኢኻ ረኺብካያ እዛ ጭብጢ እዚኣ? ኣነ እዛ ጭብጢ እዚኣ ሓደ ካብቶም ክፍልታት ሓላፊ ዝነበረ ድሕሪ ምስዋእ ናይ ዓብደልቃድር ኣብ ዕላል ብጭቕ ኣቢሉለይ። ኦኬ። እወ፣ ካብቶም ክፍልታት። ለኣኑ ንኣና ኣይወሃበናን እዩ፣ ንኣና እውን ኣየብለናን። ስለምንታይ? ስምዒታውያን ስለ ዝኾና። ላኪን ንኡ ኣሚኖሞ ስለ ዝተዛረብዎ፣ ድሕሪ ምስዋእ ናይ ዓብደልቃድር ረመዳን ብጭቕ ኣቢሉለይ ነይሩ ንኣይ። ነዚ ክፈልጡ ዝኽእሉ ከኣ ብህይወቶም ስለ ዘለዉ፣ ንኣብነት ኣብ ክፍሊ መርመራ ዝነበሩ ሓለፍቲ ኣለዉ፣ ተራ ተጋደልቲ ኣለዉ፣ ንሳቶም እንተዝኣትዉ ዝበለጸ ነይሩ እብል ኣነ ያኒ። ኮይስ፣ ያ። ኦኬ። ኣብዚኣ እውድእ ዘረባይ። ኦኬ። ታንክ ዩ ጀማዕ። መርሓባ። ከማል፣ ብዛዕባ እዛ ጉዳይ እዚኣ ኣፍልጦ ነይሩካ ዶ? ቁሩብ ኣቐድም ኣልዒልናያ ነይርና እዛ ደብዳቤ እዚኣ። እዛ ደብዳቤ ሕጂ ግን ጀሚዕ ትኩሰልና ኣሎ። እታ ተኹሲ ንናይ ህዝባዊ ግንባር እያ ትኸይድ ነይራ እምበር ኣብ ቤተሰቦም ኣይኮነን ዝብል ብውሽጢ ውሽጢ ናይ ጽልዋ ናይ ህዝባዊ ግንባር ዝነበሮም ሰባት እዮም እዩ ዝብል ዘሎ። ከመይ ትርእዮ እዚ? እወ፣ ኣብቲ ዝሓለፈ ኣነ ከምቲ እሱ ዝገልጾ ዘሎ ምስቶም ከምኡ ዋላ ካብ ሳሕል ጀሚርካ እቲ ጽሒፍካ ሕልፍ ነይሩ እንዲ፣ ናይ ጽሓፋት ምሕላፍ ነይሩ እዩ። እሱ እውን ኣብ ሳሕል ከለዉ ነቶም ኣብ ተበሕ ዝነበሩ ብዙሕ ኣብ ሽግራት ኣእትይዎም እዩ። እሱ ከዓ ሓደ ካብኦም ተስፋማርያም ኣባዲ ካሕሳይ እዩ። ከምኡ እቲ ስዉእ ኣስመሮም ገድለ እዩ። ገብረሂወት ስዩም ዝበሃል ሓደ ናይ ዶሽካ መድፈዓጂ እውን ነይሩ። እዚ ልምድታት እዚ ቀደም ኣብ ሳሕል ነይሩ፣ ተታሒዞም ማለት ንሳቶም እቲ ደብዳቤታት ብጭብጢ ናይ ምንቅስቓሳት ሽዑ ተረኺቡ ወታደራዊ መቕጻዕትታት ጥራሕ ተወሲዱሎም ይሓሊፉ። ስለዚ ኣብ ደንከል ምስ ወረድና እውን ናይ ከምኡ ጠባያት ነይሩ እዩ፣ ዋላ ኣነ ዝዕዘቦ ዝነበርኩ። ግን ሕጂ ነቲ ኩነታት ኩሉ ዋላ ዝሓለፈ ዓመታት መልስታቱ ክንረክብ ኩሉ ግዜ ኢና ንቃለስ ማለት ንደሊ። ካብቶም ብቐረባ ነዚ ጉዳያት እዚ ክበጽሕዎ ዝኽእሉ ኢልና ንጥርጥሮም ሰባት እንድሕር ኣለዉ ንኩሕኩሖም ኢና። ብፍላይ ሕጂ ንሳቶም ኣብቲ ናይ ሳልሰይቲ ሓይሊ ዝነበሩ ብጾትና ድሕሪ ምፍንጫሎም፣ እቲ በርደለ ምፍንጫሎም፣ ዳርጋ ኣብ ውሽጦም ዘይምስምማዕ መጺኡ ገሊጸዮ ነይረ እንድየ። እቲ ባእስታት ኣብ መንጎ ወልደንኪኤልን መድሃኔን፣ ኣብ መንጎ በየነ ጸጋይን እቲ ሓጎስ ገብረመድህንን ብዙሕ ጭንቅታት ነይርዎም ኣብ ደረብ። ዳሕራይ እውን እቶም ትሽዓተ ካብ እግሮም ተሪፎም እኮ እዮም። እዚኦም እኮ ክሳብ ኣብ ብረት ምዕማር ተባጺሖም ነይሮም። ስለዚ ነዚኦም ኣብ ከምኡ ደብጽሖም ኣብ ውሽጦም ብሓደ ምስሊ ተኣልዮም ክመስሉ ኣብ ውሽጦም እዚ ግርጭታት እዚ መጺኡ። ሕጂ እዚ ዘምጽኦ ዘሎ ኩነታት ኣሎ። ሕጂ ብቐዳማይ ኣነ ክገልጽ ከለኹ ገብረ ንጉስ ዝጸሓፋ ደብዳበ ንነጋ ኢማም ስለ ዝሃቦ፣ ስለ ዝረኣይዎ ነታ መርከብ ኣርኪቦም ሻንጣ ናይ ነጋ ኢማም ምስ ጎርጎሩ ኣብኣ ምስ ረኸብዋ ነታ ወረቐት ንነጋ በዚኣ ኣሲሮም እዚኣ እታ ጠንቂ ማእሰርቲ ዘእተወቶ ኢለ። ካባይ ዝያዳ ብኣካል ዝፈልጥ ሽዑ ብጻይ ኣብርሃ ኣሚነ ከኣ ነዛ ነገር እዚኣ ቀሪብዋ። ሕጂ እንታይ ኢሉ ኣሪሙኒ ንዓይ፣ ኣነ ከም ዝሰማዕክዎ ንገብረ ንጉስ ከኣ ኣዘራሪበዮ እየ ኢሉ። ምስ ገብረ ንጉስ ተዘራሪብና ዝበጻሕናዮ እታ ደብዳቤ ገብረ ንጉስ ንነጋ ኢማም ዝሃቦ ንሱ ዝጸሓፋ ደይኮነሲ ካብቶም ኣባላት ናይታ በጦሎኒ ዝተዋህበቶ ምዃኑ ንዓይ ኣረጋጊጹለይ እዩ ኢሉ። ሕጂ ብዝያዳ ክንወስድ ንኽእል ኣብዚ ጉዳይ እዚ ናይ ኣብርሃ ኣሚነ እዩ። ሕጂ ኣነ እንታይ ገይረ ናተይ ኣተሓሳስባ ካብ ገብረ ንጉስ ተዋሂባ ወይ ገብረ ንጉስ ጽሒፍዋ ትብል ዝነበረት ናተይ እውን ሓሳበይ ቀይረ ኣብታ ናይ ኣብርሃ ኣሚነ እተሰማምዐ። ምኽንያቱ ንኣብርሃ ኣሚነ ይፈልጥ እዩ፣ ከይፈለጠ ይዛረብ እዩ ዝብል እምነት ከማን የብለይ። ግን ካብታ በጦሎኒ ኣባላት ዝሰደድዋ ኢሉ። ሕጂ ኣነ ሽዑ ቀልጢፈ ናተይ ግምት ገይረ ነታ ደብዳበ ክሰዳ ዝኽእል ሰብ መን ምዃኑ ካብቶም በጦሎኒ። ሕጂ እታ ዝብላ ዘሎ ረመዳን ጅምዕ ርኽክባት ነይርዎም ትብል ዘላ እንድሕር ካብታ በጦሎኒ ከምታ ኣብርሃ ኣሚነ ገብረ ንጉስ ዝገለጸሉ እንድሕር ኮይና ካብኡ ናብቲ ቤት ጽሕፈት ህዝባዊ ሓይልታት ገለ ርኽክባት ከም ዝነበረ ብጭብጢ ሕብረካ ኣሎ። ያ፣ ነይሮም እንድዮም። ዋላ እኳ ህዝባዊ ሓይልታት ስምረት ምስ ዓማ ቀታሊ ሰብ ኣይገብርን እየ፣ ስሙር ግንባር ተዘይኮይኑ እንዳበለት ፎእ እንዳበለትና ከላሲ ኣብቲ ውሽጢ ጀብሃ ኮይና ስምረት ምስ ሻዕብያ እንዳበልና ጨርሕ ከኣ ነይርና። ብጣዕሚ ስግንጢር ዝኾነ ክርዳእካ ዘይክእል ኣካይዳ ነይሩ እዩ ናብኡ። ኦራይት፣ ሕጂ እዚ ስለ ዝኾነ ኣነ ኸማን ሕጂ በቲ ኣብርሃ ኣሚነ ዝሃቦ ገለ ኩነታት እውን ኣነ ኣብቲ ጋንታ ከለኹ ዝሪኦ ዝነበርኩ፣ ምኽንያቱ ተስፋማርያም ኣባዲ ንዓይ ወዲ ጋንታ እዩ። እዚ ገብረሂወት ሃይለ እውን ንዓይ ወዲ ጋንታ እዩ። ኣብ ሓንቲ ጋንታ ኢና፣ ብዙሕ ኣብ ደረብ ይኹን ወላ ኣብ ሳሕል ይኹን ኣብ ጉዕዞታት ይኹን ብሓንሳብ ኢና ኔርና፣ ወላ ኣብ ማእሰርቲ ብሓንሳብ ኢና ኣቲና። ስለዚ ኣነ ኸዓ ናተይ ምስዚ ዝመጽእ ዘሎ ሓበሬታታት ከዛምዶ ዝኽእል ጉዳያት ስለ ዘሎ፣ ተስፋማርያም ኣባዲ ኸዓ ብመሰረቱ ይጽሕፍ፣ ብትሑት ከኣ ምስ ገለ ሰባት እውን ይራኸብ እዩ። ሕጂ ብጸጥታ ከማን ሕቶታት ንዓይ መጺእኒ እዩ። ማለት ጸጥታ ንዓይ ምስ ኣሰሩኒ ጸቒጦም ክረኽብዎ ዝደልዩ ዝነበሩ ጉዳይ ኣብ ናይ ዓብድልቃድር ረመዳን መስዋእቲ ኢድ ነይሩ ዘይኮነስ፣ ርክባት ኣብ መንጎ ርእሶምን ኣብ መንጎ ተስፋማርያምን፣ ማለት ርእሶም ተኽለኣብ ሳልሰይቲ ሓይሊ ዝነበረ ሓደ ካብቶም ቀተልቲ፣ ኣብ መንጎ ተስፋማርያም ኣባድን እንታይ ትፈልጥ ወይ እንታይ ርኽክባት ነይርዎም ትብል፣ ንዓይ እዚኣ እታ ቀንዲ ብጸጥታ ተኣሲረ ከለኹ ተሸግረኒ ዝነበረት እያ። ግን ኣነ ኩሉ እቲ ንጸጥታ ሓንቲ ሓበሬታ ክህቦም ኣይክእልን እየ፣ ምኽንያቱ ኣነ እውን ብጭብጣ ዝበጻሕክዎ ኣይነበረን። ስለዚ ብግምት ከምዚ ነይሩ ኢለ ንገለ ሰባት ከጥቅዕ ኣይደለኹን። ብዙሕ ተሃሪመላ እታ ጉዳይ። ኦኬ፣ ክንመጻ ግን ኣነ ኢና። ብኣካል ክራኸቡ ዝረኣኽዎም ግዜ ዳርጋ ኣይነበረን። እንድሕር ርእሶም ኮይኑ ግን ሽርሒ ዝነበሮ እዩ፣ ታሕቲ ታሕቲ ዝዘውር፣ ምስ ዘድልይዎ ተጋደልቲ ዝራኸብ ከም ዝነበረ ኣብቲ ጠባያቱ እውን ገሊጸ እየ። ዳሕራይ እንዳመጻና፣ ምስ መጻና ኣብዚ ገለ ምስ ገብረሂወት ሃይለ ክንዛረብ ምስ ጀመርና ስለ ዝድውለለይ ዝነበረ ካብዛ ብቐዳማይ ተባተኽናላ ግን ኣይደወለን ኣሎ። ግን ኣብ መንጎ ተስፋማርያምን ርእሶምን ርኽክባት ከም ዝነበረ ኣነ ይፈልጥ እየ። ብድሕሪኡ እውን ኣብታ ሳልሰይቲ ሓይሊ ዘጋጥሞም ዝነበረ ብሰንኪ ተስፋማርያም ናብ ርእሶም ዝጸሓፋ ደብዳበ ካልኦት ኣባላት ናይታ ሓይሊ ስለ ዝረኸብዋ እዩ። ሕጂ ነዚ ጸብጻባት እዚ ዝህበኒ ብዝሓለፈ ወርሒ ኣብ ጀርመን ብኣካል ዘሎ እዩ፣ ኣብታ ሳልሰይቲ ሓይሊ ዝነበረ። ሕጂ እሱ እንታይ እዩ ዝብል፣ ኩሉ ግዜ ኪዳነ ቦኽረ ዝበሃል ካብ ደረብ ንበይሉል ዘድልየና ገለ ኩነታት ክህሉ ከሎስ እሱ እዩ ዝለኣኽ ነይሩ እዩ ዝብል። ምኽንያቱ ኣብ ደረብ ሬድዮ ኣይነበረቶምን ኣብቲ ግዜ እቲ። ሕጂ ግን ኪዳነ ቦኽረ ኣብ ሳልሰይቲ ጋንታ ናትና ሓይሊ ዝነበረ እዩ፣ ምሳይ እውን ተኣሲሩ እዩ። ካብ ተስፋማርያም ንርእሶም ገለ ደብዳቤታት ተምጽእ ከም ዝነበረ እቶም ሓይሊ ስለ ዝበጽሕዋ፣ እሞ ብሓደ ስራሕ ተላኢኹ ንበይሉል ክኸይድ ከሎ ክልተ ተጋደልቲ ካብታ ሓይሊ ኣጠንቂቖሞ ንኪዳነ ቦኽረ ቅድሚ ንበይሉል ምኻዱ። ንስኻ በይሉል ክትከይድ ከለኻ ንተስፋማርያም ተራኺብካ ደብዳቤታት ጽሑፍ ንርእሶም ተምጽኣሉ ከም ዘለኻ ኣረጋጊጽና ኣለና ኢሎም። ሕጂ ትኸይድ ኣለኻ ኢሎሞ። እንተ ደኣ ተስፋማርያም ደብዳቤ ሂቡካ ንዓና ኣብ ኢድና ተደሂብካና ብጥይት ክንቀትለካ ኢና ዝበሎ ተጋደልቲ ኣለና። ንሱ ኸዓ ከይዱ በይሉል በጺሑ ካብ ተስፋማርያም ሓንቲ ጽሕፍቲ ወረቐት ተቐቢሉ ከምኣ ኢሎም ኣፍሪሖሞ ስለ ዝነበሩ ንዖም ሂብዎም እታ ደብዳቤ። ንሶም ከኣ ኣንቢቦማ እቶም ክልተ። ሕጂ እቲ ሓደ ብህይወት የለን። ኣንቢቦማ። ኣብቲ ዘንበብዎ ግን እንታይ ክገብሩ ከም ዘለዎም መምርሒታት ካብ ተስፋማርያም ወሃቦም ስለ ዝነበረ ነታ ወረቐት ከም ዝሓዝዋ ከይነገሩ ብኣኼባ ምስ ኣተዉ ግን ንሕናስ ብናትና ኣተሓሳስባ ዲና ንምራሕ ወይስ ካልኦት ካብ ደገ ኮይኖም ብዝልእክዎ መልእኽቲ ኢና ንምራሕ ዘለና ኣብዚ ተባሂሎም ኣብ ብዙሕ ግርጭታት ከም ዝኣተዉ እዚ ይፍለጥ። ስለዚ እታ ናይ ምርኻብ ትብል ከም ዝነበረት ንጽርቲ እያ። ስለዚ እታ ደብዳበ እውን ከምቲ ብጻይ ኣብርሃም ኣሚነ ዝገለጻ ካብቶም በጦሎኒ እንድሕር ተባሂላ ኣነ ብናተይ ገምጋም ብጀካ ተስፋማርያም ኣባዲ ካልእ ክኸውን ይኽእል እዩ ዝብል ግምታት የብለይን። ምኽንያቱ ምስ ገብረ ንጉስ ይኹን ወላ ምስቲ መራሕ መኪና ዝነበረ ኪዳነ መረስዕ ዝበሃል ይኹን እታ መኪና ኣብ ደረብ ክትመጽእ ኮላ ገለ ከይዱ ይራኸብ ከም ዝነበረ ኣነ ብዓይነይ ዝሪኦ ዝነበርኩ እዩ። ኦኬ፣ 80። ስለዚ ሕጂ እታ ናይ ምርኻብ ትብላሕ እኮ እታ ትብል ሕጂ ገሊኦም ገምጋማት እንታይ እዮም ዝብሉ ካብ ገለ ሰባት ክትሰምዑ ከለኻ ንዓብዱልቃድር ረመዳንሲ ህዝባዊ ግንባር እዮም ቀቲሎሞ ዝብል ኣሎ። ሕጂ እታ ናይ ረመዳን ጅምዕ እሳ ክንመጻ ኢና፣ ርእሳ ዝሓዘት እንድያ ብዛዕባ ናይ ዓብደልቃድር ረመዳን። ግን እዚ ነይሩ እቲ ርክክባት ማለት እየ። ስለዚ እቲ ላሕኩ ናብቲ ቤት ጽሕፈት ነይሩ እዩ። ካብቲ ቤት ጽሕፈት ገለ ዝመጽእ ዝነበረ እውን የብል እዩ። ስለዚ ነጋ ኢማም መስኪናይ ደብዳቤ የብጽሕ ኣለኹ ክብል ኣብ ካልእ ዘይፈልጦ ጉዳያት ይኣትዩ ነይሩ። ስለዚ ገብረ ንጉስ ነታ ጉዳይ ዘይገበራ ነይሩ እንተዝኸውን ከ ስለምንታይ ኣሕሊፉ ዘይሃቦም ንዓታቶም? ኣነ ዝፈልጦ ጉዳይ ኣይነበረን። እዛ ደብዳቤ እዚኣ ግን ካብ ከም ሰብ እያ ተዋሂባትኒ ከ ስለምንታይ ዘይበለ? ዶ ምስኣቶም ሓንቲ ሽርክነት ፈጢሮምላ ዝነበሩ ተስፋማርያምን ርእሶምን እውን ገብረ ንጉስ እውን ኣብኣ ነይሩ እዩ ማለት እዩ። ስለዚ እዚ ኦኬ፣ ኣብ ላይን ኣቲኻ ዘለኻ ሓንሳእ ጸበየኒ፣ ከማል ክውድእ። ኦኬ፣ ኣረ፣ ወዲኦ ኣለኹ። ድሓር ብኣድላይነቱ ክንኣትዎ ኢና ብዕምቆት። ኣረ፣ ኣብ ላይን ዘለኻ መን ክብል? ኣነ ሃይለ ኣበይ። ካፖ። ያ፣ መርሓባ። ከመይ? ከመይ? ሰላም ከማል፣ ከመይ ቀኒኻ? ሰማዕትን ኩልኹም። ኦኬ፣ ረመዳን፣ እታ፣ ኣይ ቲንክ ነታ ብቐዳማይ ዝሓተትክዋ ሕቶ ኣልዒሉ መልሲ ሂቡ። ናተይ እኳ ብዝያዳ ኣብቲ ውሽጢ፣ ናብቲ መሪሕነት ዘተኮረት እያ ነይራ እቲ ሕቶ። ብልክዕ እኳ ብንጹር ብኸምኡታት ገለ ኣየቕርባ እምበር፣ ኣብ ኩሉ ክድብድብ ዘቕረብክዋ ናብቲ መሪሕነት ዘተኮረ እዩ ነይሩ እቲ ናተይ ሕቶ፣ መታን ብሩህ ንክኸውን። ካልእ፣ ናይ ዓብደልቃድር ረመዳን፣ ኣብ ዝኾነ ከነልዕል ከለና ሲ ንዕኡ ንዝክር ኢና። ዘኪርና ኣብዚ ምልዓሉ ብጣዕሚ ጽቡቕ እዩ። ምስ ገለ ገለ መሓዙተይ፣ ኣዕሩኽተይ፣ ምስ ከማል እውን ከይተረፈ ቁሩብ እውን ተዘራሪብናሉ ነርና። ኩሉ ግዜ እቲ ከነልዕሎ ከለና ንዓብደልቃድር ሲ፣ ዲፕ ውሽጢ ዝገብሮ ዝነበረ እውን ንሓድሕድና ንዘራረበሉ ኢና። ኣነ ሕጂ እንታይ ምደለኹ፣ ንኹሉ ሰብ፣ ሕጂ ንብምሉኡ ዝሰምዕ ሰማዒ ኢኻ እየ ዝሓትት ዘለኹ። ናስ፣ ኣነስ፣ እቶም ክጽሕፉ ዝኽእሉ ብፍላይ፣ ኣይ ቲንክ፣ ኣኪቦም ኣኻኺቦም ካብ ዝጅምር ዋላ ካብ ዝውለድ እንተዝርከብሲ እሞ ብመጽሓፍ መልክዕ ተቐሪጹ እንተዝወጽእ ኣነ ብጣዕሚ ደስ ምበለኒ። ኣነ እውን እተን ውሑዳት፣ ከምቲ ቀደም ብጭልፋ ካብ ባሕሪ ትብሎ ከምኡታት፣ ስንዱ ስንዱ ከብል እውን ምኸኣልኩ ነይረ እንድየ። ባዕለይ ክገብሮ ተዝኽእል እኮ ከመይ ጽቡቕ ነይሩ፣ ግን ዓቕሚ የለን። እቲ ሪሶርስስ እውን ቁሩብ ክሓጽር ስለ ዝኽእል። ኣነ ግን ብኸምዚ መልክዕ ቀሪቡ እንተ ዝመጽእሲ ከመይ ብጣዕሚ ባህ ምበለኒ። ሃይለ፣ ምኽንያቱ ሓደ ንስኻን ኣነን ንፈልጦ ክጽሕፍ ዝኽእል ሰብ ዘመድ ኣለና እንድዩ። ምስኡ ዘይትዘራረብ። እሱ እውን ደሓን፣ እሱ እውን እቱ እውን ደሓን። እሱ እውን ተጋዳላይ ናይ ሓርነት ስለ ዝነበረ፣ ዋላ እኳ በቲ በዓል ደንካይለ ኣይንበር እምበር፣ ብሓፈሽኡ እቲ ታሪኻት ክፈልጦ ስለ ዝኽእል፣ ክእለት ናይ መጽሓፍ ከኣ ስለ ዘለዎ፣ ንዑ እውን ኣፕሮች ተገበርካዮ ጽቡቕ እዩ። ሰምዓኒ ኣለኻ፣ መን ምዃነ፣ መን ምዃንካ። ንዑ ኣይኮንኩን ዝብል ዘለኹ ኣነ፣ ነቲ ሓደ ዝበልካ መሲልኒ እምበር፣ እወ፣ ጽቡቕ ኣለኻ። ንሱ እውን ደሓን፣ ንሱ እውን፣ ምስኡ እውን እዛረብ እየ። ኦኬ። ሰማዕ ኣሎ እውን፣ ሕጂ እውን ሰማዕ ኣሎ። ኣኖ፣ ሕጂ እንታይ ማለት እየ መስለካ? ናይ ዓብደልቃድር እዚ፣ ሕጂ ንሕና እቶም ናይ 74፣ 75 ገለመታት ክልል ዝወጻእና ንዓን ጥራይ ንፈልጥ ንኸውን። እስን ናይ ዓብደልቃድር ካብ መጀመርያ 60ታት ዝተሰለፈሉ፣ ካብኡ ጀሚሩ እዩ ሓደ ዘይተለወጠ። ኣነ ካብኡ እየ፣ ንተጋድሎ ሓርነት ኤርትራ ጥራይ ዘይኮነሲ ንኤርትራ እዩ ጠፊእዋ ዝበልኩ እውን ኣብኡ ጀሚሩ ንባዕሉሲ፣ ብዙሕ ነገራት ዘርኣዮ ነገራት ኣሎ፣ ዝተቓለሰሉ ኣሎ። ሕጂ፣ ንባዕሉ እቲ ናይ መቕተልቲ ናይ ሮሞዳን፣ ኣብ ኣይትእቶ ሕጂ፣ ምኽንያቱ፣ እወ፣ እወ፣ ደሓን ኣብኡታት ኣብኡ ክኣቱ ዘይኮንኩሲ፣ ክትመጽእ ኣብ ግዜኣ። ክትመጽእ ኣብ ግዜኣ ንሳ። ደሓን፣ እወ፣ እወ። ሕጂ እንታይ ንምባል ይመስለካ? ኣብኡ ንባዕሉሲ፣ መዓት ሕቶታት ኣሎ። መዓት ሕቶታት ኣሎ። ንኣብነት ኣባላት ገድላዊት፣ ኣባላት መሪሕነት ናይ ጀብሃ ዝነበሩ ዝጸሓፍዎ ጽሑፋት ኣሎ። ኣብኡ፣ ክሊርሊ ዓብደልቃድር ክእለ ዝደልዩ ሰባት ከም ዝነበሩ እውን ተጻሒፉ ኣሎ። ኦኬ። ሕጂ እቲ ክእለ ማለት ክንሪኦ ኢና። ማለት እዩ። እወ። መደቡ። ሕጂ ሲ ኣነ ግን እንታይ እታ ዝያዳ ከተኩረልና ደልየ ዘለኹ እታ መጽሓፍ ምጽሓፍ፣ እቲ ዝገብሮ ዝነበረ፣ እቲ ናይ ግርጭታት ምፍታሕ ተራእዩ ዘይፍለጥ ብካልኦት መራሕቲ ንሱ ዝገብሮ ዝነበረ፣ ኣብ ዝኾነ ሽግር ዘላታ ንሱ ዝለኣኸሉ ዝነበረ፣ ስለምንታይ ይለኣኽ ነይሩ? ነዚታት ኩሉ እንዳመለስካ ኣብ መጽሓፍ መልክዕ ተቐሪጹ እንተዝወጽእ፣ I think፣ ብጣዕሚ ጽቡቕ ነይሩ። ክቡራን ሰማዕትና፣ ምሁራን፣ ጸሓፍትን ኣንበብትን ዘለኹም፣ ሓይለኣብ ጸጋይ ለበዋ መሓላልፍኩልም ኣሎ። ታሪኽ ናይ ዓብደልቃድር ረመዳን ካብ ክሳብ ዝብል፣ ካብ ጅምረሉ ስጋዕ ዝተሰወኣሉ ዝሰርሖ ስራሓት፣ ዘፍረዮ ፍርያት፣ ዋላ ሕማቕ ነገራት እውን ትፈልጦ ዶ ደኣ ሃልዩ ኮይኑ፣ ከም ጽሑፍ ብመጽሓፍ እንተዘቕርብ ንኹላህና ዓቢ ጥቕሚ ምኾነ ነይሩ። ኣነ ብወገነይ እቲ ሓደ ዝፈልጦ ጽሑፍ ከበርክት እኽእል እየ ዝብል ዘሎ፣ ሓቀይ ድየ? ጽቡቕ። ስለዚ እዚኣ መልእኽቲ እዚኣ ንመሓላለፍ። ሕጂ ገለ ኣፍልጦ ዘለኩም ካብ ክልቴኹም ሓደ ኢኹም። ዓብደልቃድር ረመዳን ሓድጊ ገዲፉ ዶ? ኣነ ኣይፈለጥክዎን ኣለኹ እዚኣ። ምናልባት ክህሉ ክእል እዩ፣ ግን ኣነ ብወገነይ ኣይበጻሕክዎን ኣለኹ። እንተሎ ግን ነቶም ሓደ ሓደ ዝዛረቦምን ዝፈልጦምን ክሓትት እኽእል እየ። ከማል ከፍልጦ ኣለካ ዶ? I wish ገይሩ እንተዝኸውን። ከማል? ኣነ ብርግጽ ሓድጊ ኣለዎ ክብለካ ኣይክእልን እየ፣ ግን ዓብደልቃድር ሮመዳን ሓወር ሼኽ ወዲ ከረን እዩ። ቢለና እዩ ማለት፣ መሰረት ስድርኡ ፍሉጥ እዩ። ታሪኹ ንክትረክብ ዳርጋ ዘሸግር ኣይመስለንን። ብፍላይ እቲ ናይ ኣወላለድኡን ኣተዓባቢኡን ኣብ ከተማ ከረን፣ ዳሕራይ እቲ ናይ ተጋድሎ ሓርነት ኤርትራ ዝተሰለፎ ዝፈልጥዎ ብኣካል ዝነበሩ ክሳብ ሕጂ ኣለዉ። ገለ ጽሑፋት ብዛዕባ ናቱ እውን ኣሎ። ኣነ ካብ ሱዳን ብስደት ስዑዲ ምስ ከድኩ ኣብ ሪያድ ሓደ ነይሩ ወዲ ረመዳን ዝብሎ። ሓንሳእ እስምዓኒ፣ ሓንሳእ ጽንሓኒ። ኣብ ላይን ዘለኻ መን ኢኻ? ኣነ ሕድራይ። ሕድራይ፣ ካፖ፣ ካፖ ደይ ካፒ እምበር፣ ተጸበየኒ። ኦኬ፣ ጎ ሄድ፣ ቀጽላ። ሕጂ ኣብ ሪያድ ስዑዲ ዓረብያ ከለኹ፣ ሓንቲ እንዳ ወርቂ ነይራ፣ እንዳ ስሌማን ቀላቲ ትበሃል፣ ኣብኣ ዝመጽእ ወዲ ነይሩ። ሕጂ ኩሉ ምስ ሰብ ጽቡቕ ርኽክባት ዝነበሮ፣ ብጥቡቕ ሰላም ገለ፣ ብማዕዶ ገለ ሰባት ወዲ ሮመዳን፣ ወዲ ሮመዳን ክብልዎ ምስ ሰማዕኩ፣ ኣነ ሓቲተሉ ነዚ ሰብ እዚ፣ እንታዋይ እዩ እዚ ወዲ ሮመዳን ዝበሃል ኣብዚ ጽቡቕ ሰላምታን ገለን ዘለዎ ምስ በልኩ፣ ሓደ ሰብ እንታይ ይብለኒ፣ እዚ ሓዉ ንስዉእ ዓብደልቃድር ሮመዳን እዩ ኢሉኒ። ኦ፣ ናይስ። ኣነ ሽዑ ማለት እቲ ኩነታት ከምቲ ሕጂ ንጠቕሶ ዘለና እንዲና፣ ዓብደልቃድር መመልሽኡ ማለት ሓዘን እዩ ደምጻልካ። ስለዚ ኣነ ኣይመረጥኩን ኣብቲ ሰዓት እቲ። ኣነ ክስቶ ይበሃል ኣብ ደንከል ነይረ፣ ብዛዕባ መስዋእቲ ናይ ዓብደልቃድር ሮመዳን ንፈልጥ እየ ናይ ሓውካ ገለ ክብሎ ኣብኡ ክኣቱ ኣይመረጥኩን። ምኽንያቱ ንዕኡ እውን ካልእ ስምዒት ዘምጻሉ፣ ንዓይ እውን ካልእ ስምዒት ከምጻለይ እዩ። ከምኡ ኢለ ብምባል ግን ሓዉ ግን ኣብኡ ነይሩ። ስለዚ ኣጸጋሚ ክኸውን ኣይክእልን እዩ። ኦኬ። ብቐሊሉ ክርከብ ይኽእል እዩ። እቲ ሓበሬታታት መጽሓፍ ክህሉ ይኽእል እዩ። ስለዚ ኣብ ተጋድሎ ሓርነት ኤርትራ ከኣ ብዙሓት ካድራትን ክጽሕፉን ዝኽእሉ ኣጽቂጦም ዝኸዱ ዘለዉ ኣለዉ። እወ። ንሕና እኮ ዓቕሚ ዘይብልና ኢና ወጺና ኣብዚ ሜድያ ንዛረብ ዘለና። ግን ከመይ ደኣ መሰሉ ካብ ኣባላት መሪሕነት ይኹን ወይ ካብ ሴኒዮር ካድርስ ክሳብ ወጻኢ ከይዶም ብፖለቲካዊ ጉዳያት ሰሪሖም ዝኣትዉ ዝነበሩ ክሳብ ሕጂ ብህይወቶም ኣለዉ። ብዛዕባ እዚ ጉዳይ እዚ ግን ወላ ብጭቕ ኢሎም ክዛረቡን ክጽሕፉን ኣይትሪኦምን ኢኻ። ንሕና ናይ ዝሓለፈ ሓሊፉ እዩ። ወላ እውን ካብ ሕቶታት ይፈርሁ ይኾኑ፣ ወላ እውን ካብ ገለ ዝገበርዎ ክሕተቱ ይኾኑ። ግን ብዘየገድስ ነዚታት ፈንጢሶም መጺኦምሲ ኣብ ምጽሓፍን ኣብ ምዝራብን ክበቕዑ ኣለዎም ኢለ ኣነ እዚ ንዓታቶም ሓላፍነት ዘውርደሎም። Thank you ከማል። ብኣንጻሩ እንድሕር ርኢኻ ኣብዚ ግዜ እዚ ብዙሕ መጽሓፍቲ ክጽሓፍ እንከሎ ብተጋደልቲ ናይ ተጋድሎ ሓርነት ኤርትራ ዝጽሓፍ ዘሎ መጽሓፍቲ ብጣዕሚ ውሑድ እዩ። ዝያዳ ዝጽሓፍ ዘሎ ብወገን ተጋደልቲ ህዝባዊ ግንባር ዝነበሩ እዩ። ስለዚ እዚኣ ዝዛረባ ዘለኹ ስለምንታይ እያ? ኩሉ ስለ ዝሰምዓቶም ሲኒዮር ካድርስ ኣብ ጀብሃ ዝነበሩ ክጽሕፉን ክዛረቡን ዝኽእሉ ካብ ተሓቢኦም ኣብ ገለ ሜድያታት ኣትዮም ዝዛረቡ ዘለዉ ኣብ ሰፊሕ መጋባእያታት መጺኦም ክዛረቡን ከረድኡን እንታይ ከም ዝነበረ ናይ ሕሉፍ ታሪኽን ገሊጾም ኣብ ገለ ናይ ስነ ጽሑፋት ክኣትዉ። ስለዚ እቲ ሓበሬታታት ኩልና ኣለና። እዚታት ነቶም ክጽሕፉ ዝኽእሉ ኢልና ንመርጾም ሰባት እንተ ተሃልዮም ግን ንዕኦም ተወኪስና እቲ ሓበሬታታት ሂብና ከነጽሕፎም ክንክእል። ካልኦት ዓቕምናን ስራሕን ዘይፈቕደልና ዘሎ ከኣ ካብኡ ተቖጢብና ክንተሓጋገዝ ኣለና ጥራሕ ዝብል። Thank you ከማል፣ thank you ካፖ። ኦኬ፣ ተውጻእ እንዲኻ? እወ። ሕድራይ፣ ሕድራይ ኣለኻ ዶ? ሕድራይ ወፂኡ ካፖ። ኦኬ፣ ኣብታ መልሲ ቁሩብ ኣፅብብ ነብላ ኢና ከማል። ምኽንያቱ እቶም ዝድውሉ ይኣትዉ፣ ድሓር ይወፁ። ግዜ ቁሩብ ስለ ዝነሓሉ። ኣብ ላይን ዘለኻ መን ክብል? ካፖ ዲኻ? ኣነ ረመዳን እየ ናዚ። መርሓባ ረመዳን። እዋ፣ ብዛዕባ ናይ ዓብደልቃድር ውላድ ኣለዎ ዶ የብሉን ገለ ምሳይ ኣብ ገለ ትተሓታተቱ ጸኒሕኩም። ሓንሳእ ጽንሓኒ እሞ፣ ሓንሳእ። መን ኢኻ ሕጂ ዘእተኹኻ? ኣነ ሕድራይ። ሕድራይ እሞ ወዲቓትካ ነርካ፣ ወጺኻ ጸኒሕካ። ጀምዕ ሕጽር ዝበለት ጌርካ፣ እቲ ኣፍካ ካብቲ ማይክሮፎን ቁሩብ ኣድሕት ኣብሎ፣ ብጣዕሚ ድምጺ ዓቢ ኣሎ። Go ahead ጀምዕ። ዓብደልቃድር ውላድ የብሉ፣ ኣይገደፈን። ኣይገደፈን። ኦኬ። ኣይገደፈን። ስለምንታይ ኣነ ነብቶም ቤተሰብና እንድዮም፣ ፈልጦም እያ ጸቢቐ። ኣሕዋቱ ፈልጥ፣ ኣዲኡ ፈልጥ፣ ኣቦኡ ፈልጥ። ውላድ ኣይገደፈን ዓብደልቃድር። እምበኣር ሕጂ ንዓኻ ሓድሽ ስራሕ ክወሃበካ እዩ፣ እንተ ደኣ ምሹእ ግዜ ሃልዩካ ኮይኑ፣ ምስ ከማል፣ ምስ ሓይለኣብ እውን እንዳተዘራረብካ፣ ቤተሰብ ናቱ ብኸመይ፣ እዚ ታሪኽ ናቱ ክጸሓፍ ስለ ዝድለ፣ ሓበሬታታት እንዳተለዋወጥካ ምሰራሕካ ዶ ምስኦም? ጸገም የብለይን ኣነ፣ ወላ ዓብደልቃድር መዓስ ተወሊዱ፣ ብክንደይ ዓመተ ምህረት ተወሊዱ፣ ብክንደይ ዓመተ ምህረት ጀብሃ ወጺኡ፣ ድሕሪ ሱርያ 69 ኣብ ቀዳመይቲ መንጠቃ ልኡላ ከም ዝነበረ፣ ያዕኒ ናቱ ታሪኽ ያዕኒ ከላስ፣ በስ። ምስኡ ነይረ ዘይኮንኩሲ፣ ያዕኒ ዝተጻሕፈ ዝረኣኽዎ ስለ ዘሎ፣ ቤተሰቡ እውን ኣጸቢቐ ስለ ዝፈልጦም፣ በዓል ኣሕዋቱ፣ ኣቦኡ ጠብዓን ተራሒሙ እዩ። ሓዉ ዶክተር ኣሎ ሓመድ ኑር ዝበሃል፣ ሓመድ ኑር ረመዳን ዓሊ ሼክ። ያዕኒ ናይ ቀረባ ስድራ ቤትና እዮም ነታቶም። በስ ከላስ፣ እምበኣር ሕጂ ኣነ ቴሌፎን ናይ ኩሎም ክሰደልካ፣ ናትካ እውን ንዖም ክህቦም እየ። ስርሕዋ እዚኣ፣ ጀምርዋ። ኣብዚ መጺና እውን ከም ንዛረበሉ ንገብር። ጸገም የለን። ካባይ ዝድለ ዘበለ ዝሓተተኒ፣ ኣነ ዝፈልጦ፣ ባዕለይ ብኣካል ዝፈልጦ ክገልጸሉ እየ። ጽቡቕ። ኣነ ዘይፈልጦ ኣሕዋቱ ዝፈልጥዎ ከኣ ከቕርቦ እኽእል እየ። Thank you, thank you, thank you ረመዳን። መርሓባ። ካፖ ደይ ካፒ ሕድራይ፣ ከመይ ኣለኻ? መርሓባ፣ ከመይ ኣለኻ? ብጣዕሚ ድምጽኻ ደኣ እንታይ ደኣ ቴሌፎንካ? ቴሌፎንካ ግናይ ኣላ። ናተይ? እወ። ናይ ኩሎም ጽቡቕ ጸኒሑ፣ ናትካ ዕጤጤጤጤ ትብል ኣላ። እንታይ ኣፍሪሑካ እዩ? እስከ ሓንሳእ እሞ ኣብ ላይን ሕጂ ዘእተኹኻ መን ኢኻ? ሄሎ፣ ግርማይ። ግርማይ ጠበቓ? እወ፣ ኣነ። ኦኬ፣ ተጸበየኒ፣ ሕድራይ ኣንበሳ ኣሎ ቅድሜኻ። ትፈልጦ ዲኻ? ኦ፣ ሕድራይ በል፣ ሰላም በለለይ ኢኻ። መርሓባ ጠበቓ፣ ከመይ ኣለኻ? ርኢኻ ኣለኻ? ኦኬ፣ ዓብደልቃድር ከመይ ትኸውን? በል እስኪ ኣስፋሕ ኣቢልካ እቲ ናይ ኣስመራን ናይ ከባቢ ሰሓርትን ክሳዕ ዛላምበሳ ዝኸደ ናይ ጅግና ዓብደልቃድር ትጠቕሶ ኢኻ። ሕራይ፣ ሓይለ ኣቢልና ሕድራይ፣ go ahead። ያ፣ ኤኒወይ፣ ብጣዕሚ ጽብቕቲ ኣይድያ እዛ ሓይለ ኣብ ዘምጽኣ። ኩሉ ግዜ ዋላ ምስ ከማል፣ ምስ ሓይለ ኣብ፣ ዋላ ምስ ንህለኻ ሕጂ ጠበቓ ኣትዩ ገለ፣ ንዓብደልቃድር ከተልዕል ከለኻ ስኒ ዘገርም እዩ። እቲ ዋላ ገባር ኣሎ፣ ገባር ኣሎ ስጋብ ሕጂ ዘስተንትኑ ብዛዕባ ዓብደልቃድር። እዛ ጀሚርኩማ ዘለኹም ስኒ ክንደፍኣላ ደስ ምበለና። ኣነ መጀመርታ ተጋዳላይ ምስ ዕጥቁ ዝረኣኹ ኣነ ኸኣ ንዓብደልቃድር ረመዳን እዩ።